ተዓዘብትና፣ መቸም ዝሓለፈ ሰንበት ካብ ዝተፈላለየ ቦታታት ዝተኣከበ ርእይቶታት ህዝቢ ኣብ ተኸታታሊት ፊልም ንጣብ ዝኽሪ ዘመን ተኸታቲልና ኔርና። ሕጂ ድማ ምስቶም ተዋሳእቲ ናይዛ ፊልም ዝተኻየደ ዕላል ጋዜጠኛ ኣዲብ ኣብዱ ከቕርቦ እዩ። ናብታ መደብ ከስግረኩም። ስረና ዝመከርና ንዘልኣለም። ዙፋን፣ ፍቓድኪ እንተኾይኑ ከዘራርበኪ ዶ? ኣታ ንስኻስ መዋእልካ ኣብዚ ፋብሪካ ሰሪሕካስ ቁሩብ ጠባይ ናይዘን ማሽናት ኣይትፈልጦን ኢኻ? ተኸታታሊት ፊልም ንጣብ ዝኽሪ ዘመን ካብ ታሪኽ ህዝቢ ኤርትራ ንጣብ ካብቲ ብዙሕ ሒዛ ዝቐረበት ፊልም እያ። እዛ ኣብ ውሽጢ ከተማ ዝግበሩ ዝነበሩ ምስጢራዊ ስርሓት፣ ውዳበ ህዝቢ ኣብ ቃልሱ፣ ገለ ካብ ዝተኻየዱ መረርቲ ውግኣት፣ ግፍዕታት ጸላኢ፣ ብሃሱሳት ዝግበሩ ዝነበሩ እከይ ተግባራት፣ ጽንዓትን ወንን ህዝብን ተጋዳላይን ወዘተ ክትድህስስ ፈቲና እያ። ኣብዛ ንሓደ ዓመትን ሰለስተ ወርሕን ዝኸደት ተኸታታሊት ፊልም፣ 2146 ቁጽሪ ዘለዎ ህዝቢ ክሳተፍ እንከሎ፣ 177 ተዋሳእቲ ነይሮማ። እዛ ኣብ ዝተፈላለዩ ቦታታት ሃገርና፣ ማለት ኣብ ዓዲ ሓውሻ፣ ጸሎት፣ እምባትካላ፣ በለዛ፣ ሽዕብ፣ ዓላ፣ ላምዛ፣ ቤት መኻእ፣ ደቀምሓረን ኣስመራን ዝተዓየት ፊልም፣ ዕውትቲ ንኽትከውን ሚኒስትሪ ምክልኻል ምስ ኩሎም ኣካላቱ፣ ኩባንያ ህንጻ ሰገን፣ ፖሊስ ኤርትራን ካልኦትን ዓቢ ኣበርክቶ እዮም ገይሮም። ዋይ ጓል ገረመድህን፣ ካብ ዝፍጠር እኮ ሓስየ ኣይፈልጥን። ኣብዚ ናይ ሎሚ መደብና እምበኣር፣ ኣብዛ ፊልም ከም ቀንዲ ጠባያት ኮይኖም ዝዓየዩ ተዋሳእትን ነዛ ስራሕ እዚኣ ብኹልንትናኣ ዕውትቲ ንኽትከውን ዝሰርሑ ሞያውያንን ኣቕሪብናልኩም ኣለና። ሰናይ ምክትታል። ንሰላም ብሩህ ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ስረና ዝመከርካ፣ ንዘልኣለም ንጽንዓት ዘመስከርካ፣ ንዘልኣለም ሓድነት ተጓዓዝካ፣ ንዘልኣለም ኤሪትራ እዛ ሃገርካ ንዘልኣለም ትንበር፣ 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 ትንበር። ተኸታታሊ ፊልም ኣብ ህዝቢ ዝፈጥሮ ጦብላሕታ ቀሊል ኣይኮነን። ብፍላይ ኣብ ታሪኽ ዝተመርኮሰ እንተኾይኑ ዝያዳ ተቐባልነት ክህልዎ ግድን እዩ። ተዋሳኣይ ፍስሃየ ወርቅነህ ኣብ ፊልም ንጣብ ዝኽሪ ዘመን ከም ሻምበል በየነ ኮይኑ እዩ ሰሪሑ። ሻምበል በየነ ንመሬቱ ዝተቓለሰ ሃገራዊ እዩ ክብል ዝገልጾ ፍስሃየ፣ ግብረ መልሲ ተዓዘብቲ ብዛ ፊልም ዝያዳ ሞራል ከም ዝወሰኸሉ ብኣብነት ኣረዲኡ። ኣነ ንሻምበል በየነ መሲለ ይብለኒ። ህዝቢ ግን ከም ዝመሰልክዎ ገይሩ ተረዲኡ ንዓይ ኣእሚንኒ፣ ተቐቢልኒ። ኣብዛ ዕላል እዚኣ ሓንቲ ንእሽተይ ነገር ክሕውሰልካ ኣዲበ። ሓንቲ ቆልዓ ኣላ፣ ንእሽተይ ቆልዓ። ሕጂ መን እያ ሽማ መሲልካ? ወዲ እዩ። ኣላይ ሃብቶም እዩ ዝበሃል። ሕጂ እዚ ኣላይ ሃብቶም ዝበሃል ኣዲኡ ሞይታቶ፣ ቀረባ ቤተሰቡ ሞይትዎ። ሕጂ ሃብቶም ከኣ ትቡእ ማለት እዩ። እንታይ ይብሎ? ንዓና ይብል፣ ኣደይ ክስቶ ሞይታ ኣላ እሞ ክንበጽሕ እብሎ። መን ኣደይ ክስቶ? ዋ፣ ኣዲኡ ንክስቶ። ኣዲኡ ንክስቶ ዝብሎ ዘሎ ስነ ጥበባዊ እዩ። እዚ ሰሎሞን ገለቱ ንዓይ ዝቐትለኒ ብዛ ፊልም እዩ። ኖ፣ ኖ፣ ኣይከይድኒ። እሱ ምሽ ንሻምበል በየነ ቀቲልዎ? ኣይከይድኒ፣ ኣይበጽሖምን እየ። ነቶም ስድራ ኣይበጽሖምን እየ ዝበለ ኣላይ ሃብቶም ዝበሃል ቆልዓ ኣሎ። ረእዮ፣ ኣብ ህዝቢ ከመይ እዩ ሰሪጹ እዚ ፊልም እዚ? በዛ ልክዕ፣ በዛ መምዘኒ እዚኣ ክሪኣ ክእል ፍትን። ውህደት ተዋሳእቲ ብዛ ፊልም ዝያዳ ክትመሓየሽን ክትጽብቕን ሓጋዚ ምንባሩ ዝጠቐሰ ፍስሃየ ወርቅነህ፣ ናይ ታሪኽ ፊልም ክንሰርሕ እንከለና ኩሉ ነገር ኣብ ግምት ከነእቱ ኣገዳሲ ከም ዝኾነ ይሕብር። ክትንከፍ ዘለዎ ታሪኽ እንድሕር ኮይኑ ክትንከፍ ኣለዎ ኢልና ክንትንክፎ ክንፍትን ከለና መጽናዕቲ ዘድልዮ ኮይኑ ይስምዓኒ፣ ሓይሊ ዘድልዮ ኮይኑ ይስምዓኒ፣ ናይ ብዙሓት ሰባት ኣራእስ ምስታፍ ዘድልዮ ኮይኑ ይስምዓኒ። ማለት ዓቢ ጸገምና ኣዲበይ፣ ናይ ቀደም ፊልም ክትሰርሕ ኢልካ ክትብገስ ከለኻ፣ ዋላ እታ ዝነኣሰት ነገር ከተስተብህለላ ክትክእል ኣለካ። ካሜራስ ኣብታ እታ መቓን ኣትያ ዘላ፣ ሕጂ ኣብዚኣ እንድሕር ክንስእል ኮይናስ፣ እዛ ቸሚንቶ እዚኣ እውን ክትዝከር ክትክእል ኣለዋ። እዛ ጣውላ እዚኣ ክትዝከር ክትክእል ኣለዋ። ኩሉ ነገር ክትዝክር ትኽእል ኢኻ። 175 ዝኣኽሉ ተዋሳእቲ ብሓደ መስርዕ ኣእቲኻ ክተዋስኦም፣ በብደረጅኦም ፈሊኻ ከተካይዶም ከቢድ እዩ። ዲሶሎ ነዛ ጽሕፍቲ እዚኣ ቀደም ክጽሕፋ ከሎ፣ ኣብቲ መጀመርታ ምስ ተወደአት ኣነ ርእየ ሂብኒ እታ ጽሕፍቲ። ሽዑ እውን ኣብ ሕርያ ኣእትኹ። እዚ ካራክተር እዚ ገለ ኣይብልን እየ ኣነ ኣብ ከምኡታት። ክብደት ዘለዎ ጽሑፍ እዩ። ብሓደ ዳይሬክተር እውን ክእለ ኣይክእልን እዩ። ብውሕዱ ነዚ መጽሓፍ፣ ነዚ ዛንታ እዚ ብብዙሓት ሰባት ክስራሕ ኢልካ ኢኻ ትሓስቦ። ግን ጥሙር ነይሩ እቲ ስራሕ። ፍቕርኹም ከመይ ይመስል ነይሩ? ኣተሓሕዛ ናይቲ ስራሕ እንታይ ይመስል ነይሩ ንዝብል ከምኡ ተወሃሂድና ኢና ንሰርሕ። ሓንቲ ብልጫታትና ንሳ እያ። ገለ ክፋል ንጣብ ዝኽሪ ዘመን ኣብ ፋብሪካ ዝተሰርሐ እዩ። ኣብዚ ናይ ፋብሪካ ስራሕ ክርሳዕ ዘይግብኦ ጠባይ እንተነይሩ፣ ጸገዝኣብ ወይ ድማ ሃብቶም በየነ መጺጽ እዩ። ኮሜድያዊ ጠባይ ዝነበሮ ሃብቶም በየነ ኣብ ፊልም ንጣብ ዝኽሪ ዘመን እቲ ዝንጸባረቕ ዝነበረ ምስቲ ኣብ 1970ታት ዘጋጥም ዝነበረ ተርእዮታት ተመሳሳሊ እዩ ነይሩ ክብል ድሕሪ ምግላጽ፣ ኣብዛ ፊልም ዘሕዘኖን ዘስሕቖን ኩነታት ብኸምዚ ይገልጾ። ኣብዚ ናይ ፋብሪካ ኣይነበረንን። ኣብ እቲ ምስ ወጻና ግን፣ ገለ ጠባይ ሒዙ ንዓይ ዘይኮንኩ ንመጺጽሲ ንጽገዝኣብ ክቐጽሎ ምደለኹ ነይረ ኣነ። ገለ ጠባይ ሒዙሲ ምቐጸለ፣ ምኽንያቱ እቲ ሰብ ምስ ጓሃየ፣ ብፍላይ ናተይን ናይ ዘውድን ቀልጢፍካ ምዕናው ምስ መጸ፣ ነዚ ደራሳይ ጸርፊ ህዝቢ ዝገደፈሉ ይብሉን። ሕጂ ንዓይ ዘይኮነ፣ ምስ ረኣኽዎሲ፣ ገለ ንሕናስ ክንቅጽል ክንክእል ነይርና። ዘውዲ፣ ምስቲ ባህርያታ፣ ምስቲ ጠባያ፣ ቅርጺ ኣቋውማ ናይታ ፊልም ኣየፍቅድን ነይሩ ኸውን እምበር፣ ዘውዲ ምትራፋ ትጉሂ። እንዴት ትረግም እያ ጓል እዚኣ። ሞያ ስነ ጥበብ ካብ እዋን ቃልሲ ኣትሒዛ ብንኡስ ዓቕሚ ትነጥፈሉ ዝነበረት ተጋዳሊት እያ። ኣብዚ እዋን እዚ ኣብ ሞያ ሕክምና ከም ነርስን ፊዚዮትራፒስትን ኮይና ትሰርሕ ኣላ። ኣልማዝ ኣብ ፊልም ንጣብ ዝኽሪ ዘመን ከም ኣዜብ ሓፍቲ ደበሳይ ኮይና ተዋሲኣ። ኣብቲ ሒዛቶ ዝነበረት ጠባይ ምስ ሰይቲ ሓዋ ዝጻረር ባህርን ክሳብ ኣብ መወዳእታ እውን ኣብ ገበን ዝኣተወትን እያ። እቲ ስራሕ ከመይ ከም ዝነበረ ድማ ትገልጽ። ሕጂ እንታይ ድዩ? ነቲ ዝተዋሃበካ ካራክተር መሲልካ ክትሰርሕ ክትክእል ኣለካ። ነቲ ሕብረተሰብ ከኣ ክትገልጾ ክትክእል ኣለካ። ደበሳይ ሓወይ እዩ። እንዳ ዓለቦይ ከኣ ቆልዑት ደቂ ደበሳይ ምልእ ኢሎም ክርእዮ እየ ዝደሊ። ኣነ ካብ ደበሳይ ዝረብሖ ነገር የለን። ባይ ኔቸር ግን ሓውኻ ክበዝሓልካ፣ ሓውኻ ክረብሓልካ፣ እሱ ዘጥረዮ ከኣ ደቂ ሓውኻ ክወርስዎ እምበር ካልእ ሰብ መጺኡ ክትወርሶ ኣይትደልን ኢኻ። እዚ ባህርያዊ እዩ፣ ዝኾነ ሰብ ክገብሮ ዝኽእል። ምኽንያቱ ሓወይ ካልእ ሰብ ኣርዩ ኣምጺኡ ኣብኡ ከውርሳ ከሎ ዝያዳ እቲ ነገር እንዳገደደ ዝኸይድ ከኣ ክሳብ ውርሻ ደረጃ እዮም በጺሖም። ሰበይቱ ሓደ ቆልዓ ምስ ወለደት ተኾንካ ካልእ ዘይትወልድ ዝኾነት ሓፍቲ እያ ትብል። ንሓውኻ ጽቡቕ ስለ ትደሊ። ገነት ካብ ካልኣ መጽያ ወላ ትውለድ ሓደ ቆልዓ ጥራይ ወሊዳ። 10 ቆልዑት መጽያ ትወልደሉ ግን እደሊ ኣነ ንደበሳይ። ኣብ ነፍሲ ወከፍ ገዛ እንተኸድካ ሓብቱ ዋላ ጌጋ እንዳገበረት ሓውኻ ሰይቲ ሓውኻ ትገብሮ ጌጋ ኢኻ ተናዲ። ኩሉ ሰብ ከምኡ ኣይኮነን። ብፐርሰንተጅ ክትሪኦ ከለኻ ነቲ ሕብረተሰብ ግን ሓፍቲ ናይ ሓዋ ጽቡቕ ትደሊ። ምኽንያቱ ካብ ሓደ ማህፀን ኢና ወፂእና። ናይ ሓወይ ጽቡቕ ስለ ዝደሊ ኸዓ ናይ ገነት ጽቡቕነት ኣይረኣየኒ። ገነት ለዋህ እያ፣ ሓላል እያ፣ ንዓይ ትገብረኒ ሕማቕ የለን። ሓወይ እውን ንዓይ ዋላ ሓንቲ ይገብረለይን እዩ። እንዳ ዓለቦይ ግን ቆልዑት ክመልእ ደልየ። ካበይ ከም ዝመጸት ከኣ ናይታ ቆልዓ ባክግራውንድ ኣነ ኣይፈልጥን እየ። ሓንሳእ ወዲ ሓዋ መስለኒ፣ ባዕለይ ዝሰርሖ ነገር እውን ኣሎ። ምኽንያቱ ንሓወይ የእሚነሲ እንዳ ዓለቦይ ገዛ ክመልኣለይ ይደልየ። ስለዚ ነዚ ካራክተር እዚ ተላቢሰ ክሰርሖ ክኽእል ኣለኒ። ንስኽን ብዛዕባ እዚ ጉዳይ እዚ ተዘራሪብና ኔርና መስለኒ። እንታይ ኢኻ ትብል ዘለኻ ደበሳይ ሓወይ? እዛ ዝብለኪ ዘለኹ። ሕጂ እንታይ መሲልካ፣ ነገር ክትጅምሮ ከለኻ ንእሽተይ እዩ ዝመስለካ። ክሳብ ክንድኡ ከይዱ ክንድኡ ሳዕቤን ከምጽኣለይ እውን ኣየገናዘብኩን። ከም ባህሊ ኣብ ሕብረተሰብና ሕማቕ ምግባር ጌጋ እዩ እንዳተባሃልካ ኢኻ ትዓቢ። ጌጋ ክትጅምሮ ከለኻ ግን ንእሽተይ ነይሩ፣ እንዳዓበየ ስለ ዝኸደ እዩ ኣብ ሽግር ኣቲና። ምኽንያቱ ነታ ቆልዓ ተኣርያ ከም ዝመጸት እየ ዝፈልጥ። ጽቡቕ ስምዒት ኣይጸንሓንን። ነቲ ዝጸንሓኒ ጽቡቕ ስምዒት ከኣ፣ ነቲ ጽቡቕ ስምዒት ዘይጸንሓኒ ከኣ እንዳወሰኸ እንዳገደደ ኸይዱ። ሕጂ ወዲ ሓወይ ከኣ ምስ ነገርክዎ ህልኽ እንዳምጸአ ኸይዱ። እቲ ህልኽ ህልኽ ወሊዱ እዩ እምበር፣ ኣነ ናብኡ ገጹ ክምዕብል እዩ ኢለ እኮ ኣይሓሰብኩን። ጓለይ እውን ክንድኡ ጸገም ክመጻ ኢላ ኣይሓሰበትን። ነታ ቆልዓ ግን ጸሊእናያ። ተጓሒፋ ዝመጸት ኣይንታይናን እያ፣ ኣይዓሌትናን እያ፣ ኣይደምናን እያ ኢልካ ዝመጸ እዩ። ናይ ግድን እዩ እኮ ክጠዓስ ዳሕራይ። ምስ ኮነ ግን ትገብሮ ነገር የለን። ሓደ ሰብ ዝቐትል ሰብ እኮ ሰብ ምስ ቀተለ እዩ ደሓር ዝርድኦ እምበር፣ ነቲ ሰብ ክቐትሎ ከሎ ዝርድኦ ነገር የለን። ስለዚ ሳዕቤን እዩ እንዳገደደ ኸይዱ። ኣምሰሉ። እዚ ኩሉ ሽግር ብሰንካ ረኺቡሲ ከተምስል ከኣ ሕጂ የማነ ሓወይ ትብሎ? ርግኣት ተኽለ ኣብ ሞያ ስነ ጥበብ ካብ ነዊሕ እዋን ኣትሒዛ ትሰርሓሉ ዘላ ስነ ጥበባዊት እያ። ኣብ ፊልም ንጣብ ዝኽሪ ዘመን ከም ኣደ ህይወት ኮይና እያ ሰሪሓ። ንሳ ኣደ ህይወት ዝነበረን ባህሪ ናይ ኣዴታት ኤርትራውያን ብሓፈሻ ናይ ኣደ ወላዲታ ባህሪ ዝሓዛ ኮይነን ከም ዝጸንሓኣ ትሕብር። ንኽትመስለን ድማ ብዙሕ ጻዕርታት እያ ኣካይዳ። ኣንተ ዝፋነየ ንዓኻ ሓይሽ ኢሎም ዝተዛረብዎ ዘረባ እንዳኣሉ ኣይደልን እየ እንተልካ ኸኣ ዘይጥንጠን። ጠንጢንስካ ኣሎ። ኣብታ ፊልም ኣደ ህይወት ንስእሊ ስዉኣት ደቀን ካብን ናብን ኣብ ዘንቢል ኣእትየን ይንቀሳቐሳ ምንባረን ዝፍለጥ ኮይኑ፣ ስነ ጥበባዊት ርግኣት እቲ ዝነበረ ውክልና ብኸምዚ ተብርሆ። ኣደ ህይወት ኤርትራዊት ኣደ እንድያ። ኣብ ልዕሊ ውላዳ፣ ኣብ ልዕሊ ዝኾነ ፍጡር ዘለዋ ክብሪ ናይ ኣደ ባህሪ ኣለዋ። ብተወሳኺ እውን ኣብ ልዕሊ ስዉኣት ደቃ ዘለዋ ክብሪ ታቦተይ እያ ትብሎም። ካብ ኢዳ ከኣ ክትፈልዮም ኣይትደልን እያ ነይራ። ኣብ ዘንቢል ሒዛቶም ትኸይድ ነይራ። ኣብ ዘንቢል ኣይኮኑን ስዉኣት ዝተሓዙ። ነዚኣ ብዙሕ ሰብ ሓቲትላ። ዘንቢል ስነ ጥበብ ስለ ዝኾነ ንውክልና ኢኻ ተዳልዎ እምበር ኣብ ዘንቢል ንሓዞም ሰማእታትና ማለት ኣይኮነን። ሰማእታትና ታቦትና ስለ ዝኾኑስ ካብ ልብናን ካብ ኣእምሮናን ኣይነውጻእዮም ማለት እዩ። ስለዚ በዚ ኣጋጣሚ ንዝኾነ እዛ ዘንቢል ቅር ዝበለቶ ሰብ እውን መልእኽቲ ከተመሓላልፉለይ ይደሊ። ሰማእታትና ታቦትና እዮም። ኣብ ልብናን ኣብ ኣእምሮናን ንሓዞም ማለት እያ ትርጉም ናይታ ዘንቢል። እዘን ስእሊ ዓዲ ከተማ ክትብሊ ክርትም ከይተብልየን። እዋይ፣ ኣየ ሰመረ ኣበይ፣ ነዞም ቡቕሊ ማህጸነይ፣ ነዞም ታቦተይ፣ ከምዛ ብሌን ዓይነይ እየ ዝከናኸኖም። ሕራይ በል፣ ሕራይ፣ ሕራይ፣ ሕራይ። ኣጆኻ። ኣብ ኣዲስ ኣበባ ኢትዮጵያ ተወሊዱ ዝዓበየ ስነ ጥበባዊ ኢሳያስ በላይ እዩ። ኢሳያስ ድሕሪ ናጽነት እዩ ካብ ኢትዮጵያ ናብ ሃገሩ ተመሊሱ። ኣባል ሓምሻይ ዙርያ ሃገራዊ ኣገልግሎት ዝኾነ ኢሳያስ፣ ኣብ ፊልም ንጣብ ዝኽሪ ዘመን ከም ኮሎኔል ኣባተ ኮይኑ እዩ ሰሪሑ። ነቲ ሒዝዎ ዝነበረ ጠባይን ዝፈትዎ ዝነበረ ክፋል ዝርርብን ክገልጽ እንከሎ፣ እወ፣ ነዛ ካራክተር ኣካያዲ ስራሕ ዮናስ ተዓገሲ መሪጹ ኣምጺኒ። ናይ ኮነሬል ኣባተ ክሽፍኖ ክእል እዩ ገለ ኢሉ ምስ ኣምጸአ፣ ምስ ደራሲ፣ ምስ ዲሶሎ የራኽበን እሞ፣ እቲ ኣቃውማ የጸልውንን፣ ኣብቲ ውሽጢ ኣቲና ግን ክንርእዮ ኢሎም ምስ ረኣዩኒ፣ ሙሉእ ብሙሉእ ፊት ክገብር ክሽፍን ክእል እዩ ገለ ኢሎም ኣሚኖምለይ። ኣነ ኸኣ እናተበርሃኒ ፈተያ እታ ካራክተር ማለት እዩ። ብድሕሪኡ ኣብቲ ትሬኒንግ ዝነበረ ከባቢ 3 ወርሒ ዝወሰደ ትሬኒንግ ነይሩ። ኣብኡ ሙሉእ ብሙሉእ ተላቢሰ ወፅየ። ብጣዕሚ እዮም ዝፈትዎ ነይሮም ማለት እዮም መሳርሕተይ። ሓደ ካራክተር ኣብ ውሽጥኻ እንድሕር ኣትዩኻ ከም ድሌትካ ኢኻ ትሰርሖ። ነቲ ካራክተር ከይተቐበልካ ብሓይሊ ክሰርሖ ኢልካ ግን ኣይተምፅኦን ኢኻ። እወ፣ ስፔሻሊ ኣባላት ናይ ደርጊ ሰራዊትን ናይ ኢሰፓ ኣባላት ኣብ ራሻ ከይዶም ተማሂሮም ዝመፁን፣ ኮነሬል ኣባተ እዚኦም ምሁራን በሃልቲ፣ ኣብ ውግእ ዘይተሳተፉ፣ ኣብ መንበር ኮፍ ኢሎም ዝልፍልፉ፣ ንዖም ብጣዕሚ እዩ ዝንዕቖም። ኣነ ኸኣ ብጣዕሚ እየ ዝፈትዎ። እዚኦም የማይረባ የሶሻሊስት መጽሓፍ ሒዞም ብጥቆም እናሃለፉ ዘደናገሩ ሃለፍቲ ይኮንኩን። እኔ እኮ ኢሉ በዚህ ሶማሊያ፣ በዚህ ደግሞ በሰሜኑ ኤርትራ በደም እናተገጫጨብኩ ዘዋጋእኩን ዝተዋጋእኩ ሰብ እየ እያለ ነው የሚገልጸው። ሕጂ እንታይ፣ ብልክዕ እቶም ሰባት እቲ ናቶም ፓወር ኣብ ናይ ኲናት ተመኩርኡ እዩ ዝገልጽ። ንሰባት ከዓ ከምኡ ኢሉ መርሕ ነይሩ። ብጣዕሚ ጽቡቕ ካራክተር ነይሩ እየ ዝብል ኣነ። ምን ትዘባረቃለህ? እሱንማ ራሱ ቴክኒሻኑ ነግሮኝ አይደለም እንዴ? አቶ ደምሴ። ትሰማኛለህ? የእኛ ሰዎች የሆኑ ቴክኒሻኖችን እሰድልሃለሁ። እነሱ ባላቸው ችሎታ ተጠቅመው አንድ ደረጃ ላይ እስከሚደርሱ ጠብቀን አብረን እናየዋለን። ኣብ ውሽጢ ጸላኢ ብምዃን ብልዑል ተወፋይነት ንሰውራዊ ስራሕ ዘዕውቱ ዝነበሩ ተጋደልቲ ዘለዎ ኣድናቖት ዝገልጽ ኢሳያስ፣ ኣብ ፊልም ንጣብ ዝኽሪ ዘመን ገለ ነጸብራቕ ስርሖም ከም ዝነበረ ይሕብር። ወዚ ማለትሲ ኣብቲ ብረታዊ ቃልሲ፣ ብፍላይ እዚኦም ኣብ ውሽጢ ከተማ ተወዲቦም ዝንቀሳቐሱ ዝነበሩ፣ ዋላ እቲ ህዝቢ ነቲ ገድሊ ዝበሃል ምስ ኣመነሉ፣ ምስጢር ምሕላፍ የለን፣ ህይወት ትሓልፍ እምበር። ሰብ ንነፍሱ ሞይቱ ሃገር ከድሕን፣ ህዝቢ ከድሕን እዩ ዝብል እምበር፣ ንነፍሰይ ከድሕን ዝብል ሕብረተሰብ ስለ ዘይነበረ፣ ዛት ሚንስ እቲ ቃልሲ እውን ተዓዊቱ። እቲ ተወፋይነት ናይቲ ሕብረተሰብ ግን ክትሪኦ ከለኻ፣ ብሓቂ ደኹርዕ ዛንታ እዩ ናይ ኤርትራውያን። ንምንታይስ፣ ገሊኦም ተወጊኦም ክንሶም መውጋእቶም ዋላ ሓቢኦም ዝቕጽል መድረኽ ክሰጋገሩ እዮም ዝደልዩ ነይሮም። ሕጂ ኣብኡ ዝነበሩ ፈዳይን ናይ ብሓቂ የሐጉሱኻ። ምእንቲ ሃገር፣ ህዝቦም፣ ስድርኦም፣ ገለመለ፣ ብፍላይ ናይ ስድርኦም ዛንታ ደይኮነ ዘገድሶም፣ ናይ ህዝቦም እዩ ነይሩ። ዛት ሚንስ እቲ ናቶም ተወፋይነት ክትሪኦ ከለኻ ብልክዕ ኣንጸባሪቖም እዮም፣ ደሐጉሰካ ኢኻ። ኣብ ሞያ ስነ ጥበብ ብፍላይ ድማ ሙዚቃን ምውሳእን ዝንባለ ከም ዘለዋ ትገልጽ ከም ዘመን ኮይና ዝተዋሰአት መንእሰይ ራሄል ዑቕባዝጊ እያ። ከም ኣገላልጻ ደራስን ዳይሬክተርን ኣቶ ፍትዊ ወልደሚካኤል፣ መንእሰይ ራሄል ሓፍታ ከም ዘውዲ ጓል ገብረመድህን ኮይና ዝዓየየት ስዋስው ዑቕባዝጊ እያ። ኣጋጣሚ ምስ ረኣያ ኣብታ ናይ ዘመን ጠባይ ክትኣትወሉ ከም ትኽእል ስለ ዝገመተ እዩ ናብታ ፊልም ክትሳተፍ ገይሩ። መንእሰይ ራሄል ኣብቲ ከም ዘመን ኮይና ዝሰርሓትሉ እቲ ዝተዋህባ ጠባይ ንምሳል ዝነበረ ጻዕርን ገለ ካብቲ ባህ ዝብላ ዝነበረ ዝርርብን ብኸምዚ ትገልጾ። ዘመን ብጣዕሚ ደስ ኢላሃኒ እየ ሰሪሐያ። ከምዚ ወላ እውን ኩሉ ግዜ ክሰርሕ ደስ ዝብለኒሲ ተበዳሊት፣ ምስኪን ገለ ገለ ኮንካ ደስ ዝብለኒ እዩ። ኩሉ ግዜ ከዓ ከምዚ ድሌት ተሎ ኩሉ ተምፅኦ ኢኻ እየ ዝብል። ደስ ኢላሃኒ እየ ሰሪሐያ። እዎ፣ ማለት፣ ወርት ሓፍተይ እውን ኣብዚ ከላ ገለ ትፈታትነኒ ገለ ምሽ ከምዚ ተስርሓኒ ገለ ነይራ። ቅድም ናታ ስራሕ እንዲ ነይሩ፣ ድሕሪኡ ናትና ናይ መወዳእታ ገለ እሳ ተብለኒ ከምዚ ኮንኪ ምሽ ተኣልየኒ ገለ ገለ ነይራ። ከምዚ ኢልኪ ክትሰርሒ ኣለኪ፣ ከምዚ ዓይነት እያ ዘመን ገለ ገለ ትብለኒ። ከምታት ነይራ። ኣነ እውን ናይ ሓመቕኩን ማሲ ደስ ኢልሃኒ ስለ ዝሰራሕኮ። ዘመነይ። ተወበል። ከምዚ ኣደይ ኣብ ሕክምና ኮይና እቲ ዝገብሮ ዝነበርኩ ምስ መን ክትገድፍና ገለ ምሽ ክትሓዊ እንዳተጸበኻስ፣ ክስታይ ገለ ኣብኡ ደስ ገለ ትብለኒ። ድሕሪ ቀኒ፣ ስድራኺ ኣይኮኑን ገለ ክትበሃል ከለኻ ማስ ወላ ከምዚ ምሽ ይስምዓካ። ክሪኦ ከለኹስ ኣብ ስምዒት ገለ ኣቱ። ልክዕ እከታተላ እየ። ከምዚ ምሽ ኣደይ ከም ደይ ኣነ ኮይነ ይሪኣ፣ ከም ዘመን ማለት እዩ። ከምዚ ኣብ ስምዒት ገለ ትኣቱ፣ ንብዓት ገለ ቆጽር ናይ ብሓቂ። ማዕረ ክንደይ እታ ቆልዓ ከምዚ ክስታይ ነይርዋ ገለ ገለስ የብለካ እዩ። ተሐጉሰኒ ከዓ ከምዚ ኣቦኻ ክከላኸለለይ ከሎ ኣብቲ ሰዓትትስ ንበይነይ ሓወይ ምስ ደቀሞይ ጸግዒ ሒዙ ምስቲኤን ገለ ተጸልዩ ጽልዋታት ማለት በቲ ከዓ ኣዴኻ ገለ ቢልካ ገለ እዚ ደበሳይ ኣብ ጎነይ ኮይኑ ደው ኢሉ ክስታይ ገብረለይ ከሎ ከዓ ይሕጉሰካ። ክሳብ ሕጂ ነቲ ምሳኻ ውዒልካ? ኣብ ስራሕ ምስ በዓልኩስ ኣብኡ ከለና ጥቓ ስራሕና ዘሎ ቤት መግቢ ተመጊበ። ኣብ ምውሳእ ንመጀመርያ ግዜ ዝተሳተፈ ተስፋኣለም ከሰተ ከም ደምሴ ኮይኑ እዩ ሰሪሑ። ኣብ ፈለማ ክፋላት ናይታ ፊልም ንጠባይ ደምሴ ይፈትዎ ምንባሩ ዝገልጽ ተስፋኣለም፣ ጸኒሑ ኣብ ግፍዕታትን ካልእን ምስ ኣተወ ግና ካብ ልቡ ከም ዝጸልኦ ይጠቅስ። ነቲ ገጸ ባህሪ ክመስል እውን ዘይተሓለለ ጻዕሪ ምክያዱ ይሕብር። ክህበኒ ከሎ፣ እንዲሰሎ ማለት እዩ። ማለት መጀመርታ፣ ዋላ ሓንቲ ኣፍልጦ ናይ ፊልምን ዝበሃል ነገር ኣይነበረን፣ ግን ከም ኩሉ ግዜ ዝዛረባ ናይ ቪኦኤ ዝዛረብዋ ብኣምሓርኛ ዝደጋግማ ዝነበርኩ ነይራ። ንዓ ሰምዓኒ እሞ፣ ሕጂ እንዳሓለፈ ከሎ፣ ዋ፣ ኣንታ ዲሶሎ ተዋስኣና። ዋሳእ፣ እወ፣ ሕራይ። ሕጂ ይህበኒ ነታ ጽሕፍቲ ማለት እዩ። ሕጂ ኣፍልጦ ናይቲ ፊልም ስለ ዘይብለይ ምስራሕ ማለት እዩ። ነታ ጽሕፍቲ ሒዘያ የንብባ ማለት እዩ። ንየን ዘንብብ ግን ነቲ ናይ ደምሴ ጥራይ ሒዘ እየ ዘንብቦ ዘለኹ። ሕጂ ኣብ ልምምድ ምስ ኮነ፣ ንመጽእ ምስቶም መዋስእተይ ማለት እዩ። ሕጂ እዛረብ እሞ እጽበዮ። ተዛረብ ኣብለኒ። ሕጂ ኣነ እታ ስለ ናቱ ድየ ጽናሕኳ ደው ብል ማለት እዩ። ብድሕሪኡ በል ኣብቲ መዕረፍን መጀመርን ናይቲ መዋስእትኻ ኣጽናዕ የብለኒ። የጽንዕ ግዜ ይወሰደለይን። ብድሕሪኡ እቲ ስራሕ ንቕጽል ማለት እዩ። ኣብቲ ባህርያቱ ብፍላይ ኣብቲ መጀመርታ ኣዝዩ ልኡም ሰብ እዩ ነይሩ ማለት እዩ። እንዳሓራይ ምስቲ ኩነታት ዝመጸ ግን ናይ ገለ ሃሱሳት ማለት ሲ ኣንጻርቲ ዝኸይድ ዝነበረ ናይቲ ቃልሲ፣ ዓሲቦም ዝሰርሑ እውን ነይሮም እንድዮም። ሕጂ እሶም ምስ ቀየርዎ እቲ ባህሪ ተቐይሩ ማለት እዩ። ኣነ ግን ከም ደምሴ ኮይነ ክሰርሕ ከለኹ መጀመርታ ብጣዕሚ ስሒባኒ ነይራ ማለት እዩ። ባህርያት እንዳተቐየረ ምስ መጸ ዋላ ኣነ እውን ከም ተስፋ ኣለም፣ ጸሊአዮ ነቲ ብፍላይ ኣብቲ ምቕታል ናይ ሰብ ገለ መለ ምስ መጸ ብጣዕሚ ኣነ እውን ሽፍት ገይረ ማለት እዩ። እምበር ኣብቲ መጀመርታ እቲ ካራክተር ፈትየ ነይረ ብጣዕሚ። እቲ ኣምሓርኛ ኣነ ሜዳ ዝወጻኹሉ ሻሙናይ ክፍሊ እየ ወፅየ፣ ክወፅእ ከለኹ ማለት እዩ። ሕጂ ከም ቋንቋ ብዙሕ ስታይ ኣይነበረን፣ ግን ይላገጽ እየ ኩሉ ግዜ ሰብ፣ ብፍላይ እዞም ኣምቼ ገለ ክርኢ ከለኹ ምስኦም ይላገጽ እየ። ሕጂ እቲ ናይ ምልጋጽ ባህሪ ንዓይ ናብ ከምኡ ደፋፊእኒ ማለት እዩ። ሕጂ ኣብቲ ኣክሰንት ክመጽእ ከሎ ዋላ ዳሕራይ ተዓዘብቲ ዝመጻኒ ዝነበረ ኣምቸ ዲኻ ዝብሉኒ ሰባት ነይሮም። ኣይኮንኩን። ናብኡ ገጸይ ከማን ቅሪብ ኣይፈልጥን ዝብል መልሲ እየ ዝምልሰሎም ነይረ። አብዮታዊ መንግስታችን ወንበዴዎች በበረሃ እንጂ እዚህ ከተማ ውስጥ ኣለዉ ኢለ ኣይሓስብን እየ ነይረ። ካብ ሕጂ ንንዮ ግን ኣብ ውሽጥና ወንበዴዎች ከም ዘለዉ ፈሊጠ ኣለኹ ክብል ከሎ፣ እዚ ንዓይ ስሕበኒ ማለት እዩ። ካብ ሜዳ ኣትሒዛ ኣብ ዝተፈላለዩ ስነ ጥበባዊ ስራሓት ክትነጥፍ ዝጸንሐት እያ ሓርነት ምሩጽ። ንሳ ኣብዛ ተኸታታሊት ፊልም ከም ገነት በዓልቲ ቤት ደበሳይ ኮይና እያ ዓያ። እቲ ዝሰርሕዎ ዕዮ ከቢድ ምንባሩ ድማ ትገልጽ። ኣብቲ ስራሕ እኳ ቁሩብ ኣብቲ፣ እንታይ ሽሙ፣ ኣብቲ፣ ምናልባት ኣብቲ ናይ ልብሲ ክዳውንቲ፣ ከምቲ ዝድለ ኣይነበረናን። ስቕ ኢልካ እንዳረኸብካ ካብቲ ሓደን ካብቲ ሓደን ጌርካ ካብ ገዛ ዝነበረ ጌርካ እዩ። ቁሩብ ኣብኡታት ኣይሓገዘናን። ዋላ ኣብቲ ንብረት እውን፣ ንብረት ንገዛእ ርእሱ ከምቲ ዝድለ ጌርካ ክትሰርሕ እዩ ደስ ድብለካ። ግን ምናልባት ናይ ባጀት ሕቶ ክኸውን ይኽእል። ግዜ እውን፣ እሳቶም እውን ናይ ብሓቂ ኣብቲ ኲናትን ገለን ዝነበረ ነዊሕ እዋን እዮም ገይሮም። ኣብቲ ነዊሕ እዋን ከኣ ዳርጋ ተዳኺሞም እዮም መጺኦም። ሕጂ ምስቲ ባጀት ድዩ ዋላ ምስቲ ድኻሞም ድዩ፣ ከምቲ ድላይካ ቀሪብካ ንብረት ንዕኡ ዝመስል፣ ነቲ ናይ ቀደም ክተምስል ቁሩብ ኣሸጋሪ ነይሩ። ኣብኡ፣ ቁሩብ ስኽፍታታት ዝስምዓና ነይሩ። ብዝኾነ ግን ኣማራጺ ስለ ዘይነበረ፣ ደሓን፣ እዚ ከምዚ ኸ ክንብል ከለና፣ ደሓን ግበሩ ጥራሕ፣ በቃ፣ ሕጂ እቲ ትሕዝቶ እዩ ዘድልየና፣ ገለ ከማን ዘረባታት ነይሩ፣ ግን ደሓን እዩ። ኣብቲ ናይ ሆስፒታል ሕጂ ኣብኡ ስሒቕና ኢና። ምኽንያቱ፣ ኣቲ ገነት እንኪ ኢሉሲ፣ ቀልጢፉ እዩ ናብ ኣፉ ዘእትዋ። ሕጂ ስሒቕና፣ ኣስሒቕና። ዋላ ኣብቲ ናይ ሳዕስዒት ክጥቅዓኒ እንድዩ፣ 10 ግዜ ተተመላሊሰ ናብኡ ዝቐርብ። ሕጂ የሽክዓኒ፣ ምሽ ኣለካ፣ ቅርብ ክብል ከለኹስ የስሕቐና ነይሩ። ኣብቲ ካልእ ህይወትና ከኣ ብጣዕሚ ኣዝዩ ጽቡቕ እዩ ነይሩ። ፍቕሪ ነይሩ፣ ሰሓቕ ነይሩ፣ ምድግጋፍ። ገለ ክትጠፍኣካ ከላ ከይዱ ቀልጢፉ ይቐርበልካ፣ እቲ ሓደ፣ እቲ ሓደ ይቐብለካ። ሕጂ ብጣዕሚ ጽቡቕ ነይሩ። ሰሓቕን፣ ማለት ምርዳእን ዝበዝሖ ስለ ዝነበረ፣ ሰሓቕስ እንታይ እሞ ክትብሎ ብዙሕ ነይሩ። ልዑዳ ይመጽእ እንድዩ። ደሓን ሕጂ ክመጽእ እዩ። ንነዊሕ ዓመታት ኣብ ሞያ ስነ ጥበብ ጥሒሉ ዝርከብ ስነ ጥበባዊ ርእሶም ባራክዮ፣ ኣብ ንጣብ ዝኽሪ ዘመን ከም ኣቶ ደበሳይ ኮይኑ እዩ ሰሪሑ። ክብደት ስራሕ ፊልም ንጣብ ዝኽሪ ዘመን ቀሊል ዘይምንባሩን፣ ኣብ ከምዚ ኩነታት ከኣ ንኣሽቱ ጎደሎታት ክርከብ ግድን እዩ ድሕሪ ምባል፣ ኣብዚ ዝዓየዮ ገጸ ባህሪ ምስቲ ቀዲሙ ኣብ ካልኦት ፊልምታት ክሰርሖ ዝጸንሐ ዝፈላለ ምንባሩ የረድእ። ከም ሓቂ እዚኣ ኣብ ኤርትራ እታ ዝነውሐት ፊልም ዝተሰርሐት እያ። ናይ ከምዚ ናይ መሰልሰል ዓይነት ነዊሕ ፊልም ዝተሰርሐት እዚኣ እያ። ካብዚኣ ፊልም እዚኣ ክሰርሕ ከለኹ ኣብቲ መጀመርያ ሽመይ ስለ ዝርእዩ ዝነበሩ እቶም ሰባት ይጽበዩኒ ነይሮም። ኣበይ ኣሎ ደኣ ደበሳይ ገለ ይብሉ ነይሮም። ቁሩብ እቲ ናይ ኲናት ናይ ገለ ናይቶም ቤተሰብ ኣብ ገጠር ዝቕመጡ ናይቶም ፈዳይን፣ እታ ስድራ ሓንቲ ብኔ ኮይና ትጽበ ዘላ፣ እቲ ገድሊ ብሓፈሽኡ፣ እቲ ታሪኽና እንድዩ። ብምትእስሳር ናይ ኩሎም ሓይልታት ናይቲ ሃገር ዝፍጠሩ ዝነበሩ ዓበይቶም ንኣሽቶኦም፣ ኣብ ከተማ ዝነብሩ፣ ኣብ ገጠር ዝነብሩ፣ ኣብ በረኻ ዝወፁ፣ ሓፋሽ ውድባት ኮይኖም ኣብኡ ዝሰርሑ፣ ኣብ ውሽጢ ከተማ ዝተወደቡ ፈዳይን፣ ናይዚ ኩሉ ጥምረት ዝተወሃሃደ ሓይሊ እዩ ነቲ ዓወት ከምፅኦ ክኢሉ። ገነት፣ ሕጂ እውን ንሓሶትኪ መሊስኪ ተደራቢ ሓሶት ወሲኽኪ ኢኺ ትዛረብኒ ዘለኺ። ኣብ ሚኒስትሪ ምክልኻል ካብ ዝገርመካ ዝኾነ ሰብ ከማን ክፈልጦ ዘለዎ ነገር ብኸቢድ እዩ ዝሓልፍ እዚ ስራሕና። ኩሎም እቶም ዓቕሚ ኣለዎም ዝበሃሉ፣ እቶም ላዕለዎት ጀነራላት፣ እቶም ኣብቲ ታሪኽ መዋእሎም ዝደኸሙ ዝሃለኹን ብረቂቕ ተኸታቲሎም፣ እወ፣ እዚ ልክዕ ታሪኽና እዩ ክረአ ኣለዎ ምስ በሉ እዩ ዝሓልፍ። ስለዚ ነዚ ንክትሓልፍሲ ክንደይ በብደረጃታት ናቶም ስጋብ ላዕለዎት ትፈልጥዎ እዮም። ብወረቐት ከሎ ፈልጥዎ፣ ብድሕሪኡ ምስ ተሰርሐ ብስእሊ እውን ኮፍ ኢሎም 5 ሰዓት ንመዓልቲ እንዳረኣዩ ክንደይ ሰዓት እዮም ርእዮሞ እዚ ፊልም እዚ ዝረኣየና። ድሕሪኡ ኦኬ ምስ በልዎ ኢኻ ናብ ህዝቢ ተቕርቦ። ከምኡ ስለ ዝኾነ ከዓ ብዝተፈላለየ መንገዲ ኣሎ ንኣሽቱ ንኣሽቱ ክጎድለና ክእል እዩ። ሰባት እንዲና እንታይ እሞ ክንገብር? ሎሚ ቴክኖሎጂ ተቐይሩ። ክገርመካ ናይ 77 እንዳሰኣልካ ከላሲ ናይ 2017 18 ናይዚ ዘለናዮ ሰዓት ገለ ክሕወሰካ ክእል እዩ ብገለ ዝሓልፍ። ከምኡ ኣሎ። እቲ ዓቕምኻ ንገዛእ ርእሱ ኣይ ዘበልና ኢና ኢልካ ክትዛረበሉ እውን ኣይትኽእልን እያ። እምበር ከም ስራሕ ብዝከኣሎም ንሳቶም በቲ ዓቕሞም ሪኦም እዮም ዘሕልፍዎ። ብደቂቕ እዩ ዝሓልፍ። ኢልክ ኣለኹ። ጥራይ ሕጂ እሞ ውረዲ፣ ውረዲ፣ ውረዲ እኮ እየ ዝብለክ ዘለኹ። ኣብ ሞያ ሙዚቃ ዝያደ ዝንባለ ዘለዋ ስነ ጥበባዊት ሰናይት ፍትዉ እውን ኣብ ፊልም ንጣብ ዝኽሪ ዘመን ከም ጓል ሓፍቱ ንኣቶ ደበሳይ ኮይና እያ ሰሪሓ። ዝወሃቡኻ ገጸ ባህሪ ክትመስል ዝግበር ጻዕሪ ቀሊል ዘይምዃኑ እትጠቅስ ሰናይት፣ እቲ ዝተዋህባ ገጸ ባህሪ ኣንጻር ሓቀኛ ባህሪኣ ስለ ዝነበረ ክትቅበሎ ከም ዘጸገማን ብዙሕ ግዜ ክትገድፎ ከም ዝወሰነት እያ ትገልጽ። ሕብረተሰብና ኣብ ፊልም ዘለዎ ኣፍልጦን ግንዛበን እናዓበየ ይመጽእ ስለ ዘሎ ከኣ፣ ነዚ ፈሊጥና ፊልም ክንሰርሕ እንከለና ኣስተብህሎና ክዓዝዝ ኣገዳሲ እዩ ድማ ትብል። እወ፣ ሓቅኻ ኢኻ። ማለት፣ ብዙሕ ሰብ እዩ ጸሊኡኒ ማለት እዩ። እቲ ካራክተር ከምኣ ስለ ዝኾነት፣ ፍርቂ ፍርቂ ካራክተር ዝበሃል የለን። ከምታ ተዋህበትካ ክትገብራ እዩ ዘለካ። ብዛዕባ ሰብ ምጽላእ ግን፣ እወ፣ ናይ ብሓቂ ክንደይ ሰብ ይጸልየኒ። ማለትሲ ኣምጺኻዮ ኣለኻ መስለኒ፣ ርድኣኒ። እንድሕር ሰብ ማዕረ ክንድኡ ጸሊእካ ኣሎስ እምበር መሕለፍ መገድስ ስኢነዮ ዘለኹ። እንታይ ጌራትኪ ዘመን ማዕረ ክንድዚ ገለመለ እዩ ዝብል ሰብ። መጀመርያ እኮ ሓቂ ዘረባ ኣብየዮ እየ። ኣይ፣ እዚኣስ ኣይደልያን እየ ኣነ፣ ካልእ፣ ማለትሲ፣ ካልእ ተለካ ቦታ እምበር እዚኣስ ኣይደልያን እየ ኢለስ ዳርጋ ሰለስተ መዓልትስ ከረድኣኒ ኮፍ ኣቢሉ ማለት እዩ። ማለት እዚኣሲ መምዘኒትኪ እያ፣ ወላ ነዚኣ ተምጺእኽያሲ ነብስኽስ ትፍትን እያ ገለ ኢሉ። ድሕሪ ክንደይ ግን ማለት ተቐቢለ እምበር ጸጸኒሐ ክሪኣ ከለኹስ ዋላ ክገድፋ ዶ ዋላ ሕራይ ኢለ ከለኹ ማለት እዩ። ኣብ መጽናዕቲ ከለኹስ ማለት ገሊኡሲ ዘይትቕበሎ ክስታይ ይኾነካ። ደሓር ግን ኣብ ልምምድ ኣብ ገለ ምስ ኣተና ደሓን ክስታይ ገይረ ለሚደያ ማለት እዩ። ደስሕቕ እኮ መሊኡ። ምሕራቕ ሓደ እዋን እየ ክንድኡ እኮ ሓሪቐ ከማን ኣይፈልጥን እየ። ማለት ዝገደፍካ ገዲፍካ ኢኻ ትመጽእ። ቆልዑ ገዲፍካ ትመጽእ፣ ካልእ ናይ ገዛና ዋኒንካ ገዲፍካ ኢኻ ትመጽእ፣ ሕጽቦ ገዲፍካ ትመጽእ፣ ገለ ትመጽእ። ቀይርና ክንሰኣል ገለ ኢልና ምስ ተበገስና ካሜራ ተተኺሉ ገለ መለ፣ ሽዑ እቶም መሳርሕትኻ ሓንቲ እያ ካብቶም መሳርሕትና ኣይመጸትን። ሕጂ እዚታት ቁሩብ ቀቁሩብ ሕርቐካ ማለት ሲ፣ ከምቲ እስኻ ግዜኻ ኣኽቢርካ መጺኻዮ ዘለኻ ገለ፣ እዚኣ ትዝከረኒ ቁሩብ፣ እቲ ሕርቐት እምበር ካልእ ደሓን። መስሓቕ መሊኡ እዩ። ኣብዚ እቲ ንሰርሓሉ ዝነበርና ገዛስ ናይዛ ኣደይ ኮይና ትሰርሕ፣ ኣብቲ ናታ ገዛ ኢና ንሰርሕ ነይርና፣ ናይ ብሓቂ ገዛ መንበሪኣ ማለት እዩ። ሕጂ ከልቢ ኣላቶም። ከምዘን ንኣሽቱ ኣኻልብ ማለት እዩ። ኣይትነክስኒ፣ ኣይትነክስኒ እያ ገለ ኢሎም ሲ፣ ኣነ ኣይትነክስኒ ኢለ ስቕ ኢለ ሕልፍ ክብል ሲ፣ እግረይ ነኺሳትኒ። ሕጂ ዳርጋ ቃንዛ ማለት ሓድሽ ንካስ ስለ ዝነበረ ገለ ቃንዛ መይተ። ሕጂ እዚኣ ቁሩብ ተስሓቐኒ። ኣንቲ ድፍእ ክትብል ትውዓል ትሕደር ስታ ዝብላ ኢለያ ኣለኹ። እወ፣ እቲ ኣነ ሕጂ ከም ዝርድኣኒ እቲ ተዓዛባይና ሲ ጽቡቕ ሰጒሙ ኣሎ። ማለት ኣብቲ ገሊኡ ሲ ንስኻ ደይትሪኦ ጌጋታት እውን ነግረካ። እዚስ ከም ዝኸውን ኣይነበረን። ቅቡል ከኣ፣ ኣብ ገሊኡ ሲ ቅቡል። ወላ ንኹሉ ኣዳቒቑ፣ ወላ ሽዑ ትጥቀመሉ ዝነበርካ ንብረት፣ እዚ ደኣ ከምዚ ደኣ ነይሩ ድዩ? ወላ ደቀቕቲ ነገራት እዩ ደስተውዕል። ስለዚ ኣብ ዝያዳ ሰጒሙ ከም ዘሎ ይርድኣካ። ንሕና ከኣ እቲ ስነ ጥበባዊ ከኣ፣ ወላ ደረስትን ኩሉ እቲ ስነ ጥበብ ዝነጥፍ ከኣ ልዕሊ እቲ ተዓዛባይ ክሰግር ከም ዘለዎ ይርድኣኒ ንዓይ። ስነ ጥበባዊት ሰናይት ተኽላይ ኣብ ፊልም ንጣብ ዝኽሪ ዘመን ከም ቀንዲ ጠባይ ማለት ዝፋን ኮይና እያ ሰሪሓ። እዛ ንምስራሓ ነዊሕ ዓመታት ዝወሰደት ፊልም ካብ ፈለማ ክሳብ መወዳእታ ምስኣ ዝተጓዕዘት እያ። እቲ ዝነበረ ጉዕዞ ከመይ ምንባሩ ክትገልጽ እንከላ፣ ናይ ግድን እዩ ሓደ ስራሕ፣ ድኻም ክህሉ፣ ገለ ክህሉ፣ ገለ ኣዝዩ ነቲ ስራሕ ክስዋኣሉ ከሎ፣ ገለ ከኣ ግድን እዩ ጸይቂ ክገብር ድዩ ወላ ከይተፈለጦ ድዩ ዝገብሮ እቲ ሰብ፣ እዚ ገይሩ ኣሎ ማለት እየ። ግን ማዕረ ክንድዚ ጸገማት እዩ ኣጓኒፍዋ። ናይ ቀረብ ገለ ተዛሪበ ከማሲ ኣይውድኦን እዩ ማለት እየ። ምኽንያቱስ ገለ ገለ ክዳውንትናስ ባዕልና ኢና ንገብሮ ነርና። ዝከረኒ ንተወልደ ተባሂሉ ዝተሰርሐ ክዳውንቲ ነቦይ ከማን ኣይበቕዐን። ነቲ ቦይ ተባሂሉ ዝተሰርሐ ከማን ኣይበቕዐን። ስለዚስ ኣብ ቀረብ ጸገም ነይርና፣ ብጣዕሚ፣ ብጣዕሚ፣ ብጣዕሚ ጸገም ነይርና። ኣብቲ ነንሕድሕድና እውን በቃ ከምዚ ዝብለካ እቲ ስራሕ ትሬኒንግ ስለ ዘይጸገበ፣ እቲ ሓደ ምሳኻ ዝሰርሕ ዘሎ እንድሕር ደኣ ደየጽንሐ፣ እንታይ ኢኻ ክትከውን ንስኻ? መሊስካ ከምዚ ትበኣስ ማለት እዩ። ኣብ ከምኡ ሕጂ ሞትካ ስብርብር ብርብር ብርብር ልክዕ ኣይመጽእን እዩ። ተጸኒዑ እንድሕር መጺኡ፣ ብልክዕ እንድሕር መጺኡ ግን ጸገም ዝበሃል የብሉን። ክደጋግም እንድሕር ውዒልካ ዘይተጸንዐ ግን ኩሉ ነገራት የለን። ኣብ ስምዒት ኣትያ ከማን ኣይትሰርሖን ኢኻ። ብዙሕ ሽግር የሕሊፈ፣ ብዙሕ ጸገማት ይሓሊፉ። ነዚ ሓሊፉ ነዚ ክርኢ ከለኹ ግን ኣነ ሰብ ከምዚ ኢሉ ኮፍ ኢሉ ዝሪኣ መስለኒ ይነበረን። ኣዲብና ብሓቂ ክነግረካ። ምኽንያቱ ዓመት ዝሰኣልናያ ሎሚ ንስእሎ። 3 ዓመት ወሲድልና ንስእላ። ኣፍንጫኻ ኣበይ ነይራ ድርእየልካ ሰብ ከማን ትደሊ እኮ ኢኻ። ምኽንያቱ ንሕና ግን እሱ ጥራሕ ደይኮነ ዝነበረ ክዳውንትና ከይተረፈ ኮንቲኒቲ ዝነበሮ እዩ ጠፊኡ ዝጸንሓና። ዲሶሎ ናይ ምልጋብ ክእለት ብዙሕ እዩ ደለዎ። በቃ ደሓን እንዳበለ መቸም እንዳ ክሳይ እንዳገበረ ኣላጋጊቡ ቆራሪጹ እንዳሰርሐ ተሰሪሓ። ንዓይ ሓሊኹም ማዕረ ክንድዚ ምልማንኩም እቐንየለይ። እንተኾነ ብዛዕባ ዝበሃል ዘሎ መርዓ ምስ ኣቦይን ኣደይን መኺረ መልሲ ክህበኩም ዕድል ሃቡኒ ንዓይ። ብፍላይ ዝዝክሮ ኣብ ባትካላ ዝነበሩ ተዋሳእቲ ማለተይሲ ብፍላይ ከኣ ወዲ በርሀ ጎሚዳ ኮይኑ ዝሰርሕ ዝነበረ፣ ዋ፣ ሆ ኢልና ዋላ ኮሪና ጸኒሕና ነቲ ስራሕ ክንርስዕ ድገብረና። ኣዝዩ ተጨራቒ እቲ ወዲ። ተዋሳኢ ኣይኮነን። ዲሰሉ መስል ኢሉ ይምጽዎ። ንኽመስል ዘሕለፎ ጸቕጢ፣ ምኽንያቱ ዋላ ሓንቲ ተዋሲኡ ይፈልጥን እዩ። ኣብ መንጎ ደለዎ ናይ መስሓቕ ክሳይ ከኣ ክነግረካ ኣይክእልን እየ። ሕጂ መጺኻ ወዲ በርሀ እንታይ እዩ ከምዚ ኢልካ ኣብቲ ዕላል ናይ ባትካላ ዝነበረ ህይወት ኣይርስዖን እየ ኣነ። ማለተይሲ ነይሩ እንዲ ብዙሕ ገልጠምጠም ነይሩ እንዲ ብዙሕ ነገር፣ ግን እቲ ደሓሸ ህይወት ዝነበረ ኣብቲ ፊልም ክዝክሮ ከለኹስ ናይ ባትካላ ዝነበረ ግዜ እዩ። ስነ ጥበባዊት ሰናይት እዛ ፊልም ንነዊሕ ዓመታት ስለ ዝተሰርሐት ኣብ ብዙሕ ነገራት ጸገማት የጋጥም ከም ዝነበረ ትጠቅስ። ስራሕ ምዃኑ እንድሕር ኣሚንካሉ ኸኣ ኣብ ስራሕ ምግርጫው ኣሎ፣ ትምለስ ኣብ ንቡር፣ ትበኣስ፣ ብዙሕ እንዲና ንበኣስ፣ ብዙሕ ንገራጮ። ኣነ ሓደ ሓደ ግዜ፣ ግዜ እንድሕሪ ደንጉዮምኒ ኢለ ሓሲበ፣ ካሜራ ተተኺሉ ከሎ ምስ ዲሶሎ ዘሕለፍናዮ ባእሲ ብዙሕ እዩ ማለት እየ። ሓደ ግዜ ደይርስዖስ፣ ሰዓት ክንደይ ስእሊ ኢለ፣ ሆ ተባሂልና፣ ሰዓት 6 ኢልኒ፣ 6፣ ኦኬ። 6 ልክዕ መፅየ፣ ርብዒ ሰዓት ተፀብየ፣ ገዲፈ ከይደ። ከምኡታት እውን ኣጋንፍ ነይሩ እዩ ማለት እየ። ከምዚ ዓይነት፣ ብፍላይ ኣብ ግዜ ዝነበረና ፀገም ክነግረካ ኣይክእልን እየ። እቲ ክዝክሮ ከለኹስ፣ እቲ ግዜ ከምዚ ጌርና ቆራሪፅና ኣፅኒዕና ነይርና ተንኸውን፣ ወይ ከዓ እቲ ግዜ ከምዚ ገይሮም መዲቦሞ ነይሮም እንተዝኾኑስ፣ ከምዚ ጌርና መወዳእና። ኣብ ግዜ ደለኒ ክዝክሮ ከለኹ ንድሕሪት ተመሊሰ፣ ብጣዕሚ ከቢድ ነገር እዩ ዝስምዓና ኣነ። ምኽንያቱስ ንዓመት ተነውሐ ኢልካ ኣቲኻ 3 ዓመት ክትጸንሕ ቀሊል ኣይኮነን። ቆልዓ በቲ ደርቢኻ፣ እንደገና ኣብ መንጎ ቁሩብ ማለተይሲ እዚ ኣነ ሕሉፍ ሓሊፍኒ ንዲሶሎን ፍራንኮን ክንጅምር ከለና ቦታ ናይ ዘውዲ ናይ ቤኪ እዩ ነይሩ። ሕጂ ወይነይ ሓሚማ ንሱዳን ምስ ከደት 3 ወርሒ ሙሉእ እቲ ስክሪፕት ይሃብኮም፣ ምኽንያቱ ክሰርሓ ደልያ ነይረ። ንወይንስ እታ ውዓት ገለ መሊኣ ገለ ክነግረካ ጸቂጠ እየ ከማን ትሬን ነምጻእ ነይረ። ሽዑ ግን ኦፕሬሽን ምስ ገበረት ከም ደይትመጽእ ምስ ነገረትኒ ድሕሪ 3 ወርሒ እየ። ሽዑ ዲሶሎ ኢለ እታ ናይ ዘውዲ ፓርቲ ሃበኒ ንዓይ ምስ በልክዎም ክልቲኦም ክበልዑኒ ደልዮም ማለት እዩ። ክሓጽረለይ ምእንቲ ኢለ እየ ኣነ ምስ ናይ ቆልዑ ምስ ናይ ገለ ገለ ኢለ ኣይከውንን እዩ ኢሎም ይኣብዩኒ። ኦኬ ደሓን ኢልና መቸም ምስቲ ዝነበረ ናይ ቆልዑ ጸገማት ገለ ገለ መጺኻስ ምንዋሕ ግዜ ብጣዕሚ ሓሲና። ነቲ ምንዋሕ ግዜ ክዝክሮ ከሎ ሕጂ ብዙሕ ስራሕ ክሰርሓሉ ትኽእል። ትዴት ዓማጽጽዮ። እሞ ከይትዕምጽጽ ደሊኺ ሃየ ብልዕላ። ንዓኺ ጥራይ ኣይኮንኩን ትበልዒ፣ ሕጂ ናይ ክልቴኽን ደሪብኪ ኢኺ ትበልዒ። ውዳሴ ገብረንጉስ ኣብ ሓያሎ ስነ ጥበባዊ ፍርያት ብቕዓታ ዘንጸባረቐት ስነ ጥበባዊት እያ። ውዳሴ ኣብዛ ፊልም ከም ምንያ መሓዛን መጋድልትን ዝፋን ኮይና እያ ሰሪሓ። ነዛ ክትዕየ ነዊሕ ግዜ ዝወሰደት ፊልም ንምጽባቓ ዝግበር ዝነበረ ውህደት ቀሊል ዘይምንባሩ ድማ ትሕብር። ጽቡቕ። ምኽንያቱ እታ ስራሕ ከመይ ትጽብቕ ኢኻ ትሓስብ። ካልእ ኩሉ ንምንታይ ትኸይድ ኣለኻ ካብ ገዛኻ? ንምንታይ ንስራሕ ኢኻ ትኸይድ ኣለኻ? ስራሕ ብሰርሑ ታሪኽ እዩ። ነዚ ታሪኽ እዚ ከይጎድለካ እንዳተመላላእኻ ኢኻ ትኸይድ። ኣብቲ ልምምድ እዚኣ ከምዚኣ ክትከውን ኣለዋ፣ ከምዚኣ ክትከውን ኣለዋ፣ ከምዚኣ ተትሰርሕያ ምጸበቐት ነይራ እንዳተባሃልካ እንዳተደጋገፍካ ኢኻ ትኸይድ። ስለዚ ኣነ እንድዒ ክዝክሮ ከለኹስ ብፍሉይ ፍቕሪ እየ ዝዝክሮ። ዋላ ዝኾነ ይኹን ጸገም ይሃሉ ናይ ዝኾነ ታሽሙ ኣብ ስራሕ መጺኻ ግን ብጣዕሚ ነታ ስራሕ ከይተጉድዖም እውን ንዓኻ ዝበለጸት ኮይና ክትወጸልካ ስለ ትደልስ እንዴ ጽቡቕ ኢና ሰሪሕና እየ ድብል። ወዮ መሬትካ ካብ ምንታይ ክትሓርሶ? ኣብ ፊልም ንጣብ ዝኽሪ ዘመን ከም ተወልደ ኮይኑ ዝዓየየ ስነ ጥበባዊ ቴድሮስ ብርሃነ እዩ። ፊልም ንጣብ ዝኽሪ ዘመን ንመንእሰያት ዝነበራ መልእኽቲ ዓቢ ምንባሩን ተቐባልነታ እውን ቀሊል ከም ዘይነበረን ይገልጽ። እወ፣ እቲ ካራክተር ክብድ ይብል እዩ። ምኽንያቱ ነቶም ነዊሕ ቃልሲ ዘሕለፉ ኣቦታትና ወኪልካ ክትሰርሕ ማለት ናብቲ ዘመን ትምልስ ኢልካ ክትጥምቶስ ኣከዳድናኦም ኣዘራርብኦም ገለ ብዙሕ ነገር እዩ ዝሓተካ ነይሩ። ተስፋ ገብር ንሰብ ኣዕጊብናዮ ክንከውን ፈቲና፣ ምስ ሓገዝ ናይ ዳይሬክተራት ምስ መሳርሕትኻ ገለ ተሓባቢርካ ደሓን ሰሪሕናዮ ንብል። ዋላ ኣመና ጽቡቕ ተዘይብልናስ ደሓን ግን ተላቢስናዮ ንብል። እወ፣ እቲ ዘሕለፍናዮ ህይወት ሞር ይናፍቖ። ኣነ እቲ ፋብሪካ ዳርጋ ከባቢ ልዕሊ 6 ወርሒ 5 ወርሒ ከባቢ ወሲዱ እዩ እቲ ክንሰርሖ። እቲ ፋብሪካ ዳርጋ ገዛና እዩ ኮይኑ፣ ፋብሪካ መሊኽናዮ ነይርና ኢና። ከም ሲን ከኣ ምስ ዘውዲ ዝዘራረቦ ዝነበርኩ ነገራት ኩሉ የሐጉሰኒ። ከምዚ እቲ ትበካ ግብረ መልሲ መስሓቅ ገለገለ ምስ ምዃኑ ገለ እሱ ዝክሮ። ኣየ ኣባዲ ዝእብደካ ደኣ ሰኣን ንስኻስ ካብቲ ወጋኢት ሎም ዘየድሕን። ብጣዕሚ ፈታኒ እዩ። ምኽንያቱ እዚ ዳርጋ ናብ ዓመትን ገለመለን ናብ 2 ዓመት ከባቢ እዩ ኣብ ናይ ስእሊ ግዜ ሓሊፉ። እቲ ዳይሬክተር ብዙሕ ጸቕጥታት ኣሎ ኣብ ኣእምርኡ፣ ምኽንያቱ እሱ እዩ ዝኣልዮ ነቲ ኩሉ። ንስኻ እታ ትወስዳ ሓላፍነት ቀላል እያ። ሕጂ እቲ ካሜራማን ናይዚኦም ዓቢ ዓቕልን ተጻዋርነትን እዩ እቲ ድድነቕ ነገር ማለት እዩ። ናትናስ ውሑድ ነገር እዩ፣ ንሕና ብዙሕ ኣይተበልናን። ዋላ እቲ ስራሕ ነዊሕ እዩ እምበርሲ ኣብቲ ዓቕሊ ክሓትት ዝኽእል ነገር ዘሕለፍዎ ግን እቲ ዳይሬክተር፣ እቲ ካሜራማን፣ ሰናይት እውን ኣብ ኩሉ ስለ ዝነበረት፣ እታ ድራማ ጀሚራ ስጋዕ ትውድእ ስለ ዝነበረት ኣብኦም እዩ እቲ ዝበዝሕ ሃልካ ሃሊፉ። እወ፣ ተመሊሰ ክሪኦ ከለኹ ሕጂ ናተይ ኣብዚ መጨረሽታ ዝነበረ ናይ ምዝዛም ክስታያት ቁሩብ ኣብቲ ናይ ሜክኣፕ ሽግራት ነይርና። ኩሉ ባዕልኻ ኢኻ ትቃለሶ። ነይሮምና እዮም። ኣብቲ ዓቢ ዓቢ ነገራት ይመጹና ስለ ዝነበሩ ግን እቲ ናይ ሜክኣፕ ነገር ይጎድለካ እዩ። ኣብ ጨጉረይ ዝነበረ ሜክኣፕ ካብ ዘጣዕሰኒ ነገር እዩ። ጽቡቕ ኣይተሰርሐሉን ኣይመጸን። እምበር ስጋብ ክንላጸ እውን ተዘራሪበ ነይረ እየ ምስ ዲሰሎሲ። ክንላጽዮስ ከመይ ይመጻልና ገለ ተባሃሂልና። ከምኡ ከኣ ምሓሸ መስለኒ ምስቲ ምንዋሕ ግዜ ገለሲ። ኣብቲ ኣፍሮ ነይርካ ኣብቲ ኣፍሮ ክትቅጽል እሞ እቲ ሽበት ኣእማኒ ዘይኮነ ኮይኑ ቁርብተይ እሳ ተጣዕሰኒ እያ ብጣዕሚ። ክሪኣ እውን ተሕፍረኒ። ኣባዲ፣ ንኤሌክትሪክ ከመይ ጌርካ ብማይ ተጥፍኦ? ማታ ተወለድ ዝበልካና። ኪድ ግደፈና በጃኻ። ብጣዕሚ ጽቡቕ ተቐባልነት ነይርዋ። ንዓይ እውን ሲ ሽመይ ረሲዓቶ እያ። ተወልደ ኮይኑ ሽመይ። ተወልደ ቴድሮስ ጥቓ ጥቓ እዩ። ጽቡቕ፣ ብጣዕሚ ጽቡቕ ነይሩ ናይ ሕብረተሰብና ተቐባልነት። ልዕሊ ኩሉ ኣብ መንእሰያት ሲ ከምዚ ዓይነት ስቶሪ መጺኡ ክቕበልዎ ቁሩብ ትስከፍ ኢኻ፣ ቅበልዎ ዶ ኾን ኣይኾኑን ትብል እንዲኻ። እቲ ዝበዝሕ ተዓዛቢ ናይዛ ስራሕ እዚኣ ግን መንእሰይ ነይሩ ከማን። ንእሽተይ ወለዶ ከምዚ ምሕላፉ እውን ዘይፈልጥ ዝነበረ ወለዶ ገለ እዩ። ክዘራረበካ ከሎ ሕጂ ልክዕ ከምቲ ኣብቲ እዋን እቲ ዝነበርካ ገይሩ እዩ ዝሓተካ። ከምዚ መሰትኡ ምዃንካ እውን ይርስዖ። እዚ ዓይነት ስራሕ ክትሰርሕ እሞ እቶም ኩሎም ኣብ ከባቢኻ ዘለዉ መሳርሕትኻ ብተመክሮ ኣዝዮም ብሱላት ልዕሊ 20 30 ዓመት ኣብ ስነ ጥበብ ዓለም ዝተሳተፉ እዮም። ንሕና ንኣሽቱ ጀመርቲ ገለ ኢና። እቲ ህዝቢ ከዓ ብጣዕሚ እዩ ዘተባብዓካ። ካልእ ዓቢ ስራሕ ክትሰርሕ ከም ዘለካ እዩ ሓላፍነት ዘሰክመካ። ተኸታታሊ ፊልም ምስራሕ ብኹልንትንኡ ዘለዎ ክብደት ቀሊል ኣይኮነን። ኣብዛ ፊልም ዝሰርሑ ተዋሳእቲ ኣብ እዋን ምዕያያ ዝነበረ ኣጋጣሚታት ከምኡ እውን ዝነበረ ግብረ መልሲ ናይ ህዝቢ ከመይ ምንባሩ ብቓላቶም። ኣነ ሕጂ ቅድም ነርስ ኮይነ ነዊሕ ሰሪሐ፣ ሕጂ ከም ፊዚዮቴራፒስት ብቑረታ እሰርሕ ኣለኹ። ኩለን እተን ተሓከምተይ ሲስተር እቲ ብዚ ትገብርልና ሓልዮትን ኣዜብ ኮንኪ ክትሰርሒ ከለኺ ግን ጸሊእናኪ ኢና እየን ድብላ። ኣብ ብዙሕ ቦታ ቆልዑት ምሕላፍ እዮም ዝኸልኡኒ። ሓደ መዓልቲ ኣብ ቃኘው መርዓ ነይሩ። ጋድልትና እዩ እቲ ወዲ ምጽእ ኢለ መኣዲ ምስ ተቐረብኩ እታ ሰበይቲ ሃዲማ ከይዳ። ጥቓ እዚኣ ኮፍ ኣይብልን ኢላ። ጀንዕሞ ኢለያ፣ ሓቅኺ እንዲኺ፣ ጽቡቕ ኣይኮነን እንዲቲ ስነ ምግባር፣ ግን ንዕልቲ ኮይነ ሰርሕ ስለ ዘለኹ ጽቡቕ ናይ ሓውኺ ዶ ምደለኺ ኢለያ። ኣብቲ ጥቓና ነይራ ሓንቲ ሰበይቲ፣ ንዕሞ ኢላታ፣ ኣነ ሰብኣየይ መይትኒ ሓሙሽተ ቆልዑት ሒዘ። ንዕልተይ ከኣ ኣብ ሓድሽ ሓዘን ጸሊም ተኸዲነ፣ መሪር ሓዘን፣ እሞ ቆልዑት እሱ እዩ ሰሪሑ ዘብልዖም፣ ኣነ ኣብ ገዛ ሃውስ ዋይፍ እየ፣ ወላ ሓንቲ ዝገብሮ ነገር የብለይን። ተጨኒቐ ከለኹ ምጽእ ኢላ፣ እስኺ ደኣ ዘሎ ሰብኣይኪ ወይልኡ ሓወይ ሓመድ ዝበልዖ እምበር ኢላትኒ። ኣይግበርን ድዩ ኢላታ። እዝስ ኣይግበርን ድዩ? ከመይ ጌርኪ ከምኡ ትብልያ? እሳ ናታ ጠባይ ካልእ ክኸውን ይኽእል እዩ። ከምኡ ድያ ኣይኮነትን ኣይፈለጥኩን። ስለዚ ከመይ ጌርኪ ከምኡ ትብሊ ኢላታ። እንጀራ እዝጊ ብልዒ ኢለ ነታ ሰበይቲ ኣረዲእናያ። እወ ሓቅኺ ገለ ኢላ ኮፍ ኢላ ስዒማትኒ። ሕጂ ከቢድ እዩ። ሕቖይ ሓሚማ ሓደ መዓልቲ ከዓ ተቖንዝየ ፊዚዮቴራፒ ክገብር ስራሕና እዩ። ብሓኪም ተኣዚዙኒ መፅየ። ድልድል ዝበለ ወዲ እዩ ኮፍ ኢሉ ጸኒሑ ብጥቓ ወዲ ጉላ። ቧእ፣ እስኽስ ሕቖኺ ዘይኮነስ ክትሞቲ ከማን ኣለኪ ኢሉኒ። እሞ ሕብረተሰብና ጽቡቕ ባህሊ ዘለዎ ሕብረተሰብ እዩ። ሕማቕ ዝጸልእ፣ ጽቡቕ ዝፈቱ እዩ። ጌጋ ግን ኣብቲ ሕብረተሰብ ኣሎ እኮ፣ ዝግበር እዩ። ስለ ዝግበር ከኣ እዩ ድራማ ሰሪሕናዮ። ስለዚ ነቲ ሕብረተሰብ ከመይ ጌርካ ትምህሮ እዩ ዝዓበየ ነገር። ከመይ ጌርካ ትምህሮ? ሕማቕ ነገርሲ ኣብ ፊልም ርኢኻዮ ትጸልኦ፣ ባዕልኻ ክትገብሮ ከለኻ ግን ኣይርድኣካን። ሕጂ ቀስ ኢሉ ዝመጽእ ገበን እንዳዓበየ፣ እንዳዓበየ፣ እንዳዓበየ ኣብዚ ናይ 12 ዓመት ንጓለይ 18 ዓመት ነታ ካልእ ደፋፊእና ዘምጻእናያ 20 ዓመት ዘፍሪ ደረጃ ክትበጽሕ እንተኾንካ፣ እቲ ትገብሮ ዘለኻ መጀመርታ ኢኻ ክትኣሊ ዘለካ። ስለዚ ክትምህሮ ስለ ዘለካ ነቲ ሕብረተሰብ ክትላበስ ክትክእል ኣለካ። ክንደይ ሰባት እዮም ኣብ ሕብረተሰብና ከምኡ ዝገብሩ እዩ ዘሎ እቲ ዘረባ። ብዙሕ እንድዩ፣ ሕጂ እኳ ግዜ ነዊሕኒ ክዝክሮ ኣይክእልን እየ። ኣነ ግን ኣብ ነብሰይ ዘጋጠመኒ ቁሩብ፣ ማለትሲ ኣብ ኣካላተይ እውን በሰላ ስለ ዝገደፈ ዘይርስዖ፣ ኤክስፓየር ናይ ሽበት ሜክኣፕ ተገይርለይ ኣብ ርእሰይ። ኤክስፓየር፣ ግዜ ዝበልዐ። ሕጂ እቲ ናይ ሜክኣፕ ሰብ ኤፍሬም ዳዲ ክገብረለይ እንከሎ ምሕቋን ኣብያቶ ጢጥ ምባል። ሕጂ ኣነ ኣይመሰለንን፣ ኣየንበብክዎን ከኣ። ጢጥ ምባል ኣብያ ብክንደይ ሓይሊ ጽጽ ኢላ ተገይራትለይ። ሕጂ ከምዚ ዝበልኩኻ ትሕዝቶና እውን እንዳቆጠብካ ስለ ዝኾነ ምስ ገበርኩዋ ኣብቲ ሃገረሰብ ሰሙን ኣጽኒሐዮ ምእንቲ ከይንኸስር። ሽዑ ቆሲለ ስጋብ እዚ ዓይነይ፣ ስጋብ እዚ ኩሉ እዚ። ሕጂ ብድሕሪተይ ስለ ዘይተገብረለይ ብድሕሪተይ ኢደይ ሒዘ ድቅስ ነይረ። ሕጂ ናቱ ሳዕቤን ሕብሪ ጨጉረይ ሃሲሱ ኣብዚ ቆርበተይ እውን ቆሲለ ዘይፈልጥ ቁስልታት ትመጽእ። ሕጂ እዚኣ ክንድታ ዝፈተኽዋ፣ ክንድታ ጽቡቕ ግብረ መልሲ ዝረኸብኩላ ኣብ ህይወተይ ከኣ ናይ ኩሉ ግዜ ዘይሃስስ በሰላ ገዲፋ። ስነይ እውን ንባዕላ ንጣብ ዝኽሪ ዘመን ሸራፍ ኮይነ ክዋሳእ ስለ ዝደለኹ፣ ከም ባህርስ ክትፍለየለይ ስለ ዝደለኹ ናይ እንዳ ስሩር ሕክምና ኣቋሪጸ። ዶክተር ስሩር ነጊርኒ እዩ። እዚኣ እንድሕር ኣቋሪጽክያ እዚኣ ክትብተን እያ፣ እንዳዓበና ብተን ኢልኒ። እዚኣ ጸሊማ፣ እዚኣ ሃሂላ፣ እዚ ተበቲኑ። ንንጣብ ዝኽሪ ዘመን ክሰርሕ ክብል እቲ ግዜ ስለ ዝበላዕክዎ ኣረኣየ። ሕጂ ኣብ ቆርበተይ ኣሎ፣ ኣብዚ ኣሎ ናይ ንጣብ ዝኽሪ ዘመን። እወ፣ ሓደ ግዜ ኣጋጣሚ እታ ሽዓ ሰንበት ድያ፣ ኣብታ ወርሒ እቲኣ እናጋፋእኹ ሰብ ቀቲለ ገለ እረአ ነይረ። ብጣዕሚ እታ ወርሒ እቲኣ ሰብ ጸሊእኒ ነይሩ። ምሸት በዚ ጎደና ኮምቢስታቶ እናተጓዓዝኩ መናእሰይ ይረኽቡኒ እሞ ሰለስተ ኣርባዕተ ወዳት እዮም። ኮነሬል ኣባተ፣ ቀትሪ ቀትሪ ንሰብ ተጋፍዕ ኣለኻ። ሕጂ ረኺብናካ ክንሰሓለካ ዶ ምስ በሉኒ፣ ኣቱም ሰባት ንዕባ ግደፉኒ፣ እዚ ተዋስኦ እዩ፣ ኣነ ስራሕ ኢሎምኒ እዮም ገለ ኢለ ተመሳሲለ፣ በል ደሓን ገዲፍናልካ ኣለና ኪድ ዝበሉኒ እውን ነይሮም። ዋላ ኣብ ደቀይ እውን ካብ ዝገርመካ፣ ጽቡቕ ስምዒት፣ ምጉጅጃል ነይሩ። ጓለይ ጓል 8 ዓመት ኣላትኒ፣ ሳልሳይ ክፍሊ ትምሃር። ባባ፣ ንምንታይ ኢኻ ምስቶም ፖሊስ፣ ምስቶም ወታደራት ኮንካ ትሰርሕ? ትደክም ኣለኻ እምበር፣ እዞም ናትና ክስዕሩኻ እዮም ገለ ኢላትኒ። ዋእ፣ መን ኢለዮም? ተጋደልቲ ክስዕሩኹም እዮም ኢላትኒ። ንምንታይ? እቲ ዛንታ ብናይ ገድሊ ስዕረት እዩ ተዛዚሙ። ወደይ ግን ኣይተቐበሎን ናተይ ስዕረት። ባባይ ሽጉጥ ኣሎ፣ እሱ ኣይሰዓርን እዩ፣ ክስዕር እዩ ገለ ኢሉ። ሕጂ ኣብ መንጎ ደቀይሲ ተጎጃጂሎም። እቲ ወደይ ናተይ ውድቀት ኣይደልይን። ጓለይ ግን በቲ ናይ ጸላኢ ፓርቲ ኮይነ ስለ ዝሰርሕ ዘለኹ፣ ብመሓዙታ ድዩ ብገለ ዝመጻ ዘረባ ኣይተቐበለቶን ነይራ። ደሓን እዛ ጓለይ ከምኡ እዩ ፊልም ገለ ኢለ ጥራይ ኣረጋጊኤያ። ማለት ሕጂ ክስታይ ይብለካ ገለ ገለ ሰብ ሕጂ ከምዚ ንምንታይ ሰናይት ምስ ባራክዮ ዘይቀጸለት ገለ ገለ ይብለካ። ገሊኡ ኸዓ ንምንታይ ገነት መይታ ኣዴኽስ ክትመውት ኣይነበራን ገለ ይብለካ። ንዓይ ከኣ ከምዚ እውይ ይርእየኒ ሕጂ ሰብ ገለ ኣብ ድኾነ ገለ እዛ ቆልዓ ጎቢዛ ገለ ገለ ይብለካ። ገሊአን ከኣ ከምዚ እውይ እዘን ደቀይሲ ከም ናይ ዘመን ኣትሕዝልና ገለ ይብላኒ። ከም ናይ ዘመን ክስታይ ገለ ገለ ይብላኒ፣ ገለ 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 ይብላኒ። ሓደ እዋን እንዳተራእየት ከላ ቆልዑ እዮም ተኣኪቦም ኣብዚ ከባቢ እንዳ ኡስታ ይረኽቡኒ እሞ ደምስየ ደምስየ እንዳበሉ ደድሕረይ ይበሉ። ሕጂ ከምዚ ጽሉል ኢኻ፣ ንዓይ ከኣ ሓድሽ ስለ ዝኾነ እቲ ክስታይ ከኣ ልክዕ ከምዚ ጽሉል ከምኡ እዮም ደድሕረይ ዝጎይኖም። ሕጂ እታ መፈላለይት ናይ ኣፍ ደገ ቃኘው ክትኣቱ ከለኻ ሓደ ቆልዓ እዩ ካብቶም ብዙሓት ማለት እዩ። ጽናሕ ገዛኻ መጺአ ቀትለካ እየ። እቲ ስምዒት ማዕረ ክንደይ ኣብቶም ቆልዑ፣ እቲ ግፍዒ ማዕረ ክንደይ ኣብቶም ቆልዑ ከምዚ ሰረጸ ንምንጋር ማለት እዩ። ኣብ መዓልቲ ናይ ሰማእታት እውን ካሜራ ሒዘ እንዳሰኣልኩ ከለኹ፣ እዚ ናይ ባሕቲ መስከረም ካሜራ ተሰኪመ ከለኹ ሓንቲ መጺኣ ኣብ ክሳደይ ትሃርመኒ። ቁሊሕ ኢለ ተረኣኽዋ፣ ዓባይ ተጋዳሊት ማለት እዩ። እቲ፣ ዋ፣ እንታይ ክትገብር ኣብዚ መጺኻ? ውይ፣ ናይ በጃኺ በሊ ምሳኺ ክሰኣል ተበልኳ፣ ምስ ኣምሓራይ ክሰኣል ትብለኒ ማለት እዩ። ሕጂ ማዕረ ክንደይ እቲ ሕማቕ ተግባራት ናቶምሲ ኣብቲ ህዝብና ከም ዝሰረጸ፣ ካልእ ኣብ ዓዲ እውን ይኸይድ እንድየ ይመላለስ፣ ኣብ ዓዲ ከይደ ማለት እዩ። ነዛ ፊልም እዚኣሲ ማዕረ ክንደይ እቲ ሰብ ይስዕባ ከም ዝነበረ ማለት ንምንጋር እንድየ። እዋ፣ ደቅናስ ከብቲ ኣዝሪዖም ኣትዉ ነይሮም። ከብቶም ገዲፎም ጓሶሲ፣ ከብቲ ገዲፎም ነታ ፊልም ክርእዩ ይጎዩ ከም ዝነበሩ ንምንጋር እዮም። ንሶም ሕጂ ደቅና ከብቶም ኣዝሪዖም ኣትዉ ነይሮም። ነታ ፊልም መጺኣ ክትበሃል ከላ ጎዩ ነይሮም ኢሎም። መንደፈራ ከይደ ነይረ፣ ኣብ ኣሞይ መርዓ ነይርኒ። ናይ ወዲ ሓፍተይ ኣብኡ ውዒለ፣ እቲ ቀትሪ ሽዑ ፊልም ይረኣኹን። እታ ክስታይ ይረኣኹዋን እዛ ንጣብ። ቀትሪ የማነ ሃሪምዋ ነይሩ ኣብ ገዛ ንዘመን። እቶም ቆልዑ ካብቲ መንደፈራ ካብቲ ታሕቲ ደይቦም፣ "ባባ ደበሳይ፣ ባባ ደበሳይ፣ ኣየ ንዘመን የማነ እንዲ ሃሪምዋ" ኣብሉኒ። "እንታይ ትብላ ኣለኻ? መኣስ ሃሪምዋ? ሎማዓንቲ ዝነበረት ኣይረእኻያን ዲኻ? ሎሚ እንዲ ሃሪምዋ?" እዋ። "ርኢኻ ዲኻ ብጭቡጥ ሃሪምዋ?" እንታይ ደኣ ክገብሮም? "ሃሪምዋ ባዕለይ እንደ ርእየዮ፣ ስለምንታይ ንባባ ነጊርካዮ ኢሉስ ሃሪምዋ?" "ግደፎ ጥራይ፣ ናባይ ግደፎ። ጽባሕ ሰንበት ከርእየኩም እየ። ትንፋስ ከውጽእ እየ።" "ካላስ፣ ሕራይ፣ ኪዱ በሉ ሕጂ ንገዛኹም። ሕራይ ባባ።" እቶም ንኣሽቱ ቆልዑት ከማን፣ እቶም ዓበይቲ ግደፎም። ኣነ ኣብ ጉምሩክ ከይደ ሓንቲ ዓባይ ሰበይቲ ካብ ደገ ኣቑሑት መጺእወን ክቕበላ፣ ብምልእታ እታ ናይ ሽዓ መዓልቲሲ ክንድዚኣ ጌጋ ዘይብላ ክንድኡ ኣነ ይደግማ ንሰን ደግማ ነበራ። የስምዓኒ። እቲ ክትስዕስዕ ከለኻ፣ ክትስዕስዕ ከለኻ ገንዘብ ክትሽልመን ከለኻ፣ እቲ ወድኻ ኮርዩ ከይዱ፣ እንታይ ኮንካ ኢኻ በተግ ኢልካ ድወጻኻ ክትብሎ፣ ብኸምዚ። እተን ሰበይቲ እንዳሳዕስዓ እየን ዝዛረባ፣ ንዓባየን እተን ሰበይቲ። ኣብ መንገዲ ረኺቡ፣ "ኣኹሪዕኻና እንዲኻ። ኣነስ ብእውነት ክሳለመካ፣ ኣነስ ከመይ እንታይ ኮንኩም ኣቦ ብሎ። ኖ፣ ኖ። እዛ ትሰርሓ ዘለኻ ሰንበት ሰንበት። ሕጂ እንታይ ኮይኑ? ኩሎም እቶም ዓበይቲ፣ ዋላ ኣብ ዝሓለፈ ፊልምታት ብዙሕ ኣለዎም እንድዩ ተኣሽሙታት። ሕጂ ቁሩብ ገሊኦም ርድኦም እዩ፣ ገሊኦም ግን ጨካን እዩ። ደበሳይ ገለ ባራክዮ ጨካን እዩ ዝብል ኣረዳድኣ ነይርዎም። ሕጂ እቲ ብሬንዎሽ ገይሮም ገሊኦም፣ ኣታ እስኻ ደኣ ካብዚ ክስታይ ወጺኻሲ በዓል ሓዳር ኮንካ ብዛዕባ ኣምላኽ ትዛረብ ዲኻ እስኻ ደኣ ገለ ደፊሮም ዛረቡኻ ኖ። ብዙሕ ኣይዛረበንን እዩ፣ ግን ይመጹ ገሊኦም ዓው ኢሎም ዛረቡኒ። ሕጂ ናይ ብሓቂ ብዙሕ፣ ብዙሕ፣ ብዙሕ ክስታየት ለውጢ ገይሩ ኣብቲ ኣተሓሳስባ ዋላ ዝመጸና ዘጋጥመና ዘሎ ፊልም ከምዚ እዩ። ፊልም ማለት እዚ ንመጀመርያ ግዜ ሕጂ በዓል ኣቦይ ዘካርያስ እዞም ኮርሳተረ ደቆም ዋላ ኣብ ገዛና ቤተሰበይ ንመጀመርያ ደስ ዝብለካ ኣብ ጉዳይካ ክትዛረብ ክትክእል ከለኻ ዘለዎ ጽልዋ ዘለዎ ተቐባልነት ዓቢ ምዃኑ ርእየ። ኣብ ከባቢ ገዛ ይኹን ዋላ ኣብ ካልእ ኣዝዩ እንታይ እሞ ክብለካ እየ፣ እቲ መግለጺ ብጣዕሚ ገሊኡ ሰብ ኣብ መንገዲ ሃንደበት ብፍላይ ኣዴታት እውይ ገነት ኣለኺ ዲኺ ክብላኻ፣ ገሊኦም እዋ እዚኣ ደኣ እታ ሞይታ ዝነበረት እንድያ፣ ገሊኦም ከኣ እውይ ገነት እውይ ረኺብናያ ኣላ እባ እያ መንግስተ ሰማይ በጺሕኪ መጺኺ ዝብል እቲ ግብረ መልሲ መሊኡ እዩ። ቆልዑት ንኣሽቱ ደቂ 3 ዓመትሲ ከለልዩኒ ኢለ ኣይጽበይን። ግን እውይ ኣዲኣ ንዘመን ይብለካ እቲ ሓደ። ተኣኪቦም ካብ ቤት ትምህርቲ ክትሓልፍ ከለኻ ምሕላፍ ከልኡኻ፣ ኣብ ኣውቶቡስ ኣብዚ ዳስ መርዓ እሞ ከኣ ግደፎ። ሕጂ እሱ ምስ ረኣኻ ከኣ ብጣዕሚ ዕግበት ይስምዓካ እምበር መሊኡ እዚ ደኣ ክንደይ ኢለ ክዝክሮ ብዙሕ እዩ። ብዙሕ ነገር እዩ ዝምህረና። ማለት ብዓቢኡ እቲ ገድላዊ ህይወት ዝነበረ ናብዞም ንኣሽቱ ሓደ ታሪኽ ኣመሓላሊፉ ኣሎ። ድሒሩ እውን ኣብቲ ማሕበራዊ ናብራና ንኩሉ ስለ ዝፈታተነ፣ ስለ ዝፈታተሸ፣ ሓደ እዚ ናይ ጉዳይ ናይ ውርሻ ኣሎ። ብዓቢኡ ከዓ ማለት እንደገና እቲ ልውህና ናይቶም ማለትሲ እቲ ተሓቋቒፉ እውን ነቲ ሽግር ቀደም ከም ዝሓለፎ። እታ ቆልዓስ ጓሎም ኣይኮነትን። ወለዳ ዘይትፍለጥ ቆልዓ እውን ሓብሒቦም ኣብ ድብጻሕ ኣብጺሖም ማዕረ ከውርስዋ እውን ሓሲቦም። ስለዚ ማለትሲ ነቲ ኣሉታዊ ጎድኒ ናይቲ ኣብቲ ሕብረተሰብ ዝግበር ቅንኢ ኮነ እቲ ንብሎ ዘለና ናይ ቅትለት ገለገለ ትምህር ኣላ። በቲ ከዓ እቲ ማለት ክንተሓቋቆፍ፣ ሰብ ተሓቋቂፉ ነቲ ሽግር ከም ዝሓለፎ ዝያዳ እውን ክንተሓቋቆፍ ከም ዘለና ሕጂ ከዓ ትምህር ኮይኑ ይስምዓኒ። እወ፣ ህዝብና ጥዑም እዩ። ማለተይሲ ኣነ ብጣዕሚ ኣድኒቐ ኣይውድኦን እየ ንህዝብና። ኣብ ዝኾነ ቦታ መቸም ኣብዚ ሰዓት እዚ ብፍላይ ወደ ሓደ ስቕ ኢሉ ክሓልፍ ዘይክእል ሰብ እንድየ ኮይነ፣ እቲ ኣድናቖትሲ ነቲ ዝነበረ ጸገማት ከማን ኣይርእዮን እዩ። ከም ጸገም ነይሩ እንተትብሎ ዘስተብህለሉ የለን። ብፍላይ ኣብ ኣዴታትን ዓበይቲ ሰባትን ህጻናት ተምሃሮ፣ ዋላ ሓንቲ ተምሃሮ ክፍደሱ ከለዎ ወይ ጠጠው ክብላ ኣለኒ ወይ ኣቐዲመ ክወጽእ የብለይን ማለት እዩ። ኣዝዩ እቲ ህዝብና ዘለዎ ኣድናቖትሲ ክነግረካ ኣይክእልን እየ። ቆልዑ ክሪኡኻ ከለውስ ከምዚ ኣብ ደገ ዘይርእዩኻ እሞ ደሰንብዶም። ኣነ እውን ብዙሕ ወጻኢት ኣይኮንኩን ንደገ ርኢ ከብሉኒ ከለዉ ከምዚ ምሻሎ ወይ ብህይወታ ርኢናያ ዝዓይነቱ ሓቂ ድመስሎ ብዙሕ ሰብ ከምኡ ኣጋጢምና ናህና ታሪኽ ይወዲ ድብሉ ብዙሓት። ምኽንያቱ ግደፎ እቲ ዝነበረ ጌጋታት፣ እቲ ዝነበረ ናይ ኣቑሑት ድዩ ናይ ገለመለ ጌጋታት እሞ ኩሉ ግደፎ፣ ብዙሕ ጸገማት እንዲ ነይርዋ። እቲ ታሪኽ ግን ታሪኽ ህዝቢ ኤርትራ ስለ ዝኾነ፣ ንነፍሲ ወከፍ ሰብ ድተንከፈ ስለ ዝኾነ፣ በታ ሓንቲ ናይ ግፍዒ እንድሕር ደኣ ነቲ ሓደ ሰብ ብግፍዒ ደይተተንከፈ የለን። በቃ ክነግረካ ኣይክእልን እየ። እቲ ታሪኽ ናህና ድዩ ተጻሒፉ ድብላ፣ ብፍላይ ኣብ ተጋደልቲ ከኣ ብዙሓት እየ ረኺበ ኣነ። ናይ ቆልዑ እዩ ዝገርመኒ። ቆልዑ ነቲ ታሪኽሲ ይርድኦም ድዩ ኣይርድኦም ድዩ፣ ነየናዮም ዝያዳ ደንቕዎ ዘለዉ ከኣ ኣይርድኣንን እየ ኣነ። ሙሉእ ፊልም ግን ኮፍ ኣቢሎም የዕልሉኻ። ነቲ ፊልምሲ ብምሉኡ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ። እቲ ዓቢ ዓቢ እዩ። ምኽንያቱ ብህይወቱ ዘጋጠሞ እዩ። ኣብ ሓዉ፣ ኣብ ሓፍቱ ዘጋጠሞ እዩ። ናይቶም ህጻናት ግን ኣዝዩ እዩ ዝገርመኒ። ህጻናት ኣብ ዝፋን ዘለዎም ኣድናቖት ክነግረካ ኣይክእልን እየ። ዋላ ኣዴታትና ኩሉ ብሓፈሻ ብምሉኡ ህዝቢ ማለት እዩ። ከምቲ ዓይንኻ ንሕሉፍ ከም ዘይርኢ እንተጌርካዮ፣ ኣብ ህሉው እዋን ዓይነ ሱር ኢኻ ዝበሃል ኣብ ታሪኽ ዝተመርኮሱ ፊልምታት ምስራሕ ንመጻኢ ወለዶ ዝዛረብ ሰነድ ክኸውን ዝኽእል እዩ። ንጣብ ዝኽሪ ዘመን ድማ ንጣብ ካብ ባሕሪ ታሪኽ ኤርትራ ሰኒዳ ሓሊፋ ኣላ። ነቲ ታሪኽሲ ኣብዚ ሃገርና ብዙሕ ታሪኽ እኳ ተፈጺሙ እዩ፣ ግን ተሰኒዱ ዶ እንተ ኢልካ ኣይተሰነደን ኢኻ ትብል። መግዛእቲ ጥልያን ነይሩ፣ መግዛእቲ ቱርኪ ነይሩ፣ ካልኦት ካልኦት። እዚ ብኣፈ ታሪክ እናኾነ ከይዱ ጠፊኡ እዩ። ኣብዚኣ ግን ልክዕ ዲሶሎ ኣነ ሃገራዊ ጅግና እየ ዝብሎ። በርከ ብዙሕ ኣብ ዛንታ ናይ ገድሊ፣ ዛንታ ናይ ሜዳ፣ ዛንታ ናይ ሕብረተሰብ ኣብ ዝነበረ ቃልሲ ንዕኡ ንኸንጸባርቕ ብዙሕ ፊልምታት ሰሪሑ እዩ። እዚኣ እውን ካብ ዓቕሙ ንላዕሊ ደኺሙ እዩ ካብ ዝገርመካ። ሕጂ ንኸምዚ ዛንታ እሞ ኸኣ ነዚ ወለዶ ክፈልጥዎ እንተኾይኖምሲ፣ ንሕና ግቡእና ደይነብል፣ ደይተኸፈልና፣ ደይሰራሕና፣ ደየበልና ደይኮነስ ኣብ ታሪኽ ምስናድ እዩ። ነፍሲ ወከፍ ተዋሳኣይ፣ ናይ ግንባራት ተሳቲፍና፣ ሲቪል ኣርቲስት፣ ባህላዊ ጉዳያት ዳርጋ ኩሉ ተዋሳኣይ ኣብዛ ፊልም ዘይተሳተፈ የለን። ኩሉ ኸኣ ነናቱ ኣበርክቶ ገይሩ እዩ። ብልክዕ ኸኣ ሓደ ታሪኽ ንወለዶሲ ገዲፍና ኬድና። በርከ እቲ መልሲሲ ካብቲ ሕብረተሰብ ንሪኦ ኣለና። ንስኻ ጨካን ኢኻ፣ ንስኻ ከምዚ ኢኻ፣ ንምንታይ ከምዚ ጌርካ እናበሉ፣ ገለ ኸኣ ከምዚ ነይሩ ድዮም ዝብሉ ንኣሽቱ ኣሕዋትና እውን ኣለዉ። እወ ነይሩ። ህዝቢ ኤርትራ ዝሓለፎ ብዙሕ ዛንታታት እዩ። ኣነ ናይ መግዛእቲ ጥልያን ሕጂ ኣብዚ ኮምፒስታቶ ሮድ ክዝክር ከለኹ፣ ጥልያን በዚ ንሓበሻ ኣየዘውሩን እዮም ገለ ኢሉ ሰብ ገልጾ ክኸውን። ኣባሓጎይ ኣሎ ስቲል ናይ ጥልያን ወታደር እዩ። ኩሉ ግዜ ካብ ገዛ ንዓናይ ንዛወር ኢሳያስ ወደይ ኢሉ ንሱ እዛ ኮምፒስታቶ ሮድ ወይ እዚ ጎደና ሓርነት ተባሂሉ ዝጽዋዕ ርግጽ ክነብል ከለና፣ እዚ ርጉም ጥልያን በዚ ኣየዘውረናን ነይሩ እዩ ዝብለኒ። ሕጂ ነዝን ወዲ ከምዝን ዛንታ ተሰኒዱ ተዝኸውን እዚ ወለዶ ፈልጦ ድዩ? እዚ ናይ ጸሊም መንገዲ፣ እዚ ናይ ጸዓዱ መንገዲ እናተባሃለ ክፈላለ ከሎ እዚ ወለዶ ፈልጦ እዩ? ኣብ ግዜ ጥልያን ዝነበረ፣ ብግዜ ደርግ ዝነበረ፣ በዓል ቱርኪ ገዝኡና ከለዉ ኣባሓጎታትና ዝተሳቐዩ ፈትዮም ጸልዮም ክሳብ ትሪቡሉ ከም ዝዘምቱ ክገብሩ ከሎ፣ ኩሉ ንሕና እቲ ዝነበረ ዛንታ ናይ ቃልሲ ዛንታ ኤርትራውያን እዩ። ስቲል ናው ንቃለስ ኣለና፣ ግን እቲ ዝሓለፍዎ ሕብረተሰብና ኣሕዋትና ኣባሓጎታትና ሲ ክስነድ ክኽእል ኣሎ። ማስ ንዓይሲ ብዓቢኡ እቲ ታሪኽ ናይ ኣቦታትና፣ ታሪኽ ናይ ዓድና ገለ ኩሉ ነገር ትምህረካ። ብዝያዳ ኸኣ ኣብ ህይወትሲ ሕማቕን ጽቡቕን ከም ዘሎ ትምህረካ። ስረና ዝመከርና።